ኦኬ፣ ሰላም ይሃበና። ሬድ የብልክን ክብርቲ ሓፍትና፣ ትሓቲ ትኽእል ኢኺ። ኣነ ሬድ ኣለኒ ኢለ ድየ፣ ሓይሊ መንእሰይ ሓወይ? ኣደና ንምንታይ ከምኡ ኢልካኒ? መጀመርታ ክፈልጥ እሞ ብድሕሪ ሪጋ ሒዝኪ ስለ ዘለኺ፣ ኦኬ፣ ኖ፣ ኖ፣ ክጽበ። ኣነሲ ስጋብ ንስኻ ተፍቅደኒ። ኦኬ፣ ቴንክ ዩ። ቴንክ ዩ። ክብርቲ ሓፍቲ፣ ኣሚና ሓፍተይ፣ ብጣዕሚ የመስግነኪ። እቲ ኩሉ ትብልዮ ዘለኺ መልሲ። ሓንቲ ሕቶ ክሓተኪ እየ። ከም ጓል ኣንስተይቲ ወይ ከዓ፣ እወ፣ ከም ደቂ ኣንስትዮ እንታይ ክንገብር ኣለና? ወላ ንሕናስ ወላ ናብቶም ውድባት፣ ደቂ ተባዕትዮ ኣብ ልዕሊ ደቂ ኣንስትዮ ኣብ ኩሉ ብዙሕ ፍልልይ ኣሎ ኢልና ኢና ንዛረብ ንብል ኢና፣ ካብ ነብሰይ ጀሚርኪ በቲ ክጸንሕ ዝጸንሐ ኩነታት ዝጸንሐ ማለት እዩ፣ ወይ ከዓ ከም ተመኩረይ። ንስኺ ከም መንእሰይ ከም ኩሉ ዘለኪ ሕጂ ኣብዚ መጺኺ ከምቲ ብቕዓትኪ ሲ ንሕና እንታይ ክንገብር ኣለና ከም ደቂ ኣንስትዮ? ምክንያቱ ወላ እኳ ይሃሉ ኣብ ደቂ ኣንስትዮ ብዙሕ ፍልልይ ኣሎ። ኣብዚ እዋናዊ እዚ ግን ከም ደቂ ኣንስትዮ ወይ ከዓ ከም ደቂ ኣንስትዮ ከምቲ ሓያላት ኣዴታትና፣ ዓበይቲ ኣሕዋትና ተመክሮ ዝነበረን ወላ እኳ ይውደቓ፣ ከምአን ኮይንና ንቃለስ የለናን እሞ እንታይ ክንገብር ኣለና ኢልኪ ትኣምኒ? ምክንያቱ ብፍላይ እዋን እዚ ጓል ኣንስተይቲ በርቲዓ ክትሰርሕን ክትደፍኦም ኣለዋ ኢለ እየ ዝኣምን፣ እሙንቶ ናተይ ማለት እዩ። ሕጂ ንስኺ ኸ እንታይ ከመይ ትርእዮ? ምክንያቱ ደቂ ኣንስትዮ ኣይተበገሳን ኣለዋ ጌና፣ ወላ እኳ ውሑዳት ኣለዋ ከምዚ ንገብር ይብላ፣ ግን እቲ ልክዕ ናይ ብሓቂ ነተን ኩለን ደቂ ኣንስትዮ ኣኪበን እተን ቀዳሞት ናይ ዝነበራ ከማን ነተን ክንፈልጥ ዘይከኣልና ገለ ኣኪበን ከማን ንዓና ወይ ከዓ ብዘየገድስ ኩሉ ፍልልያት ክንገብሮ ኣይከኣልናን ኣለና። ኣብዚ ኸ እንታይ ርእይቶ ኣለኪ ወይ ከዓ እንታይ ክትብልዮ ትኽእሊ? ከምቲ ሕጂ ቀሪብኪ ነዚ ኩሉ በዲህኪ ትዛረቢ ዘለኺ ሲ ኣብዚኣ ክትምልስለይ ደልየኪ። ቴንክ ዩ፣ የቐንየለይ። ብጣዕሚ እቲ ትገብርዮ ዘለኺ ብጣዕሚ የመስግነኪ። ኣጆኺ ቀጽልዮ። ብጣዕሚ እየ፣ ሕጂ ክትምልስዮ ዝጸናሕኪ ይቕሬታ ግበርለይ፣ ደንጉየ ኣትየ ብዝኾነ ምኽንያታት፣ ግን የመስግነኪ ማለት እዩ። ፌቨን እበሃል ኣነ ኸዓ። ቴንክ ዩ። ብጣዕሚ የቐንየለይ ፌቡ ሓፍተይ፣ እታ ዝደልያ ኣርእስቲ ኣልዒልክለይ፣ ብጣዕሚ እየ ደመስግነኪ። ናይ ብሓቂ እዚ እቲ ቀንዲ ክስርሓሉ ዘለዎ ጉዳይ ወይ ከዓ ክንዛረበሉ ዝግበኣና ጉዳይ እዩ። ስለዚ ብጣዕሚ እየ ደመስግነኪ ነዛ ሕቶ እዚኣ ብምሕታትኪ። ደቂ ኣንስትዮ ደፋእቲ ጥራይ ዘይኮናስ ተቓለስቲ ክንከውን ኣለና። ምኽንያቱ ደፋእቲ ጥራይ ብውሽጢ እንድሕር ኮይና ነቲ ወዲ ተባዕታይ ማለት ድኽመትና እውን ነርኢ ኣለና ማለት እዩ። ኣጆኻ ጥራይ ኢና ንብል ዘለና። ንሕና ግን ማዕረ ክንደይ ንፉዓት ምዃንና፣ ማዕረ ክንደይ ክንሰርሕ ምዃንና ማዕረ እዩ። ከምቲ ኣሕዋትና ሕጂ ግዳ ግቡእናን ንቡርና እንዳረኸብና፣ ሞዴስ ዘይረኸባ ኣሕዋትና፣ ንስለ ኤርትራ ዝጠፍኣ ደቂ ኣንስትዮና፣ ውላድ ስኢነን ዕድሚኦም ሙሉእ ኣብ ቃልሲ ዘሕለፉ ኣሕዋትና ሲ፣ እሞ ኣብ ሽግርን ጸገምን እሳተን ከማን በዲሀንኦ እየን። ንሕና ግዳ ኣብ ጽቡቕ ቦታ ኮይና እንታይ ኣለና ጎኒ ኣሕዋትና ድየቃልስ። ስለዚ ኣነ ነቲ ህዝቢ ክሕልፈሉ ዝደሊ እዛ ዝበልክያ ሕቶ ብጣዕሚ ጽብቕቲ እያ። ደቂ ኣንስትዮ እቲ ዝዓበየ ተራ ክንጻወቶ ዝግብኣና ጥራይ እዩ። ደፋእቲ ዘይኮናስ ተቓል ከማን ጎነ ጎኖም ክንከይድ ኣለና። ኢሂን ምሂን ክንበሃል ኣለና። ዋላ እውን ኣብዚ ብሕጂ ዝግበር ኣኼባታት ተኮይኑ፣ ደቂ ኣንስትዮ ወዲ ተባዕታይ ተመሪፀን ኣብቲ ጉዳይ ክሰርሓን ላዕልን ታሕትን ክብላን ክረኣያ ክኽእል ኣለዎ። ምኽንያቱ ሓይሊ ናይ ጓል ኣንስተይቲ እዩ። ንሰብኣይ ይኹን ንሃገር ይኹን ከትብዓን ፅላል ክኾናን ዝኽእል ሓይሊ ጓል ኣንስተይቲ እዩ። ስለዚ ደቂ ኣንስትዮ ተፀበይቲ ጥራይ ካብ ኣሕዋትና ዘይኮናሲ ራእይ ክንከውን እውን ክንክእል ኣለና፣ ክንውፈ ኣለና። ምክንያቱ ይኸብደና እዩ። ገለ ኣብ ሓዳር ጭኮና ክህልወና ክእል፣ ገለ መናብሮ ፀቕጢ፣ ገለ በሰብኡትና ፀቕጢ። እዚ ግን ፍታሕ ኣይክኾነናን እዩ። ስጋብ ንፅቡቕ ስጋብ ዝተበገስካ፣ ንስለ ሃገር ስጋብ ዝተበገስካ፣ ንምዕብልና ሃገርካን ንናፅነት ሰላም ከተምፅእ ሃገርካን ስጋብ ዝተበገስካ ወላ ሓንቲ ዝዓግተካ ነገር የለን። ስለዚ እተን ደቂ ኣንስትዮ ተዓቢትና ኣብ ገዛ ኮይና ክስቶ ኮሪባ ሎሚ፣ ክስቶ ከምዚ ኢሉ ሎሚ ኢልና ካብ ላዕልን ታሕትን ከነብሎ ንውዕል ነዚ ዘረባታት ማዕሪኡ ሰብ ምዃንካ ኣሚንካ ነቲ እሱ ዝበሎ ጉዳይ ንሕዚ ኣመንካሉ ኣለኻ ወፂኻ ክትእርሞን ክትሕግዞን ግዴታ ኣለካ ማለት እዩ ወይ ኣለክ ማለት እዩ። ስለዚ ሓንቲ ጓል ኣንስተይቲ ከማኻ ምዃና እንድሕር ወፂኣ ከም ዘላ ሓንቲ ጓል ኣሚንኪ ንዓኣ ልዕሊኣ ኮንኪ ክትሰርሕን ክትብድህን ንኣሕዋትኪ ጎኒ ኮንኪ ክተማኽርዮምን ማዕረ ማዕሪኦም ክትጎይን ግዴታ ኣለክ ማለት እዩ። ተጸባይ ጥራይ ዘይኮንክሲ ኣምጻኢት እውን ክትኮነ ክትክእል ኣለክ ማለት እዩ። ንሕና ግዳ ኣሕዋትና ጓል ኣንስተይቲስ ማዕረ ክንደይ ዓቢ ተራ ከም ዘለወን በተን ጀጋኑ ኣሕዋትና ፈሊጥናዮ። ንሳተን እኮ ጓል ኣንስተይቲ እንታይ ዓቕሚ ኣለዋ ከይፈለጣ እየን ነዚ ሓይሊ እዚ ፈጺመንኦ ማለት እዩ። ንሕና ግዳ ካብተን ጀጋኑ ኣሕዋትና ተማሂርና እንዲና ጓል ኣንስተይቲ ማዕረ ክንደይ ሓያልን ጽንዕትን ምዃና፣ ማዕረ ክንደይ ሓብሓቢት ምዃና እኮ ንሕና ግዳ ካብአን ኢና ወሪስናዮ እኮ ንሕና። ንዓና ሕጂ እንታይ ኮይኑ ክሕርብተና ክእል ደገ ወፂና ምዝራብ፣ ጎኒ ኣሕዋትና ኮይና ኣጆኹም ምባል፣ ኣለና ምባል ስለምንታይ ይሕርብተና? ስለዚ ደቂ ኣንስትዮ ብጣዕሚ ደኺምና ኣለና። ደቂ ኣንስትዮ፣ ክስቶ ከምዚ ኢላ ሎሚ ኣብ ናይ ክስቶ ተኸታቲልኩም ዶ? እዚኣ ኸኣ ስቕ ኢላ፣ እዚ ኸኣ ስቕ ኢሉ ኢልና ከነውሪ ካብ ንውዕል ግዜ ወረ ኣይኮነን እዚ ወረ እዚ። እዚ ግዜ እዚ ወረ ግዜ ኣይኮነን። ዋላ ሓንቲ ቃል እውን ታሪኽ ንስለ ሃገርካ ክትዛረብን ከተዕርን ዓባይ ነገር እዩ። ጅግንነት ዝሓቶ ነገር እዩ። ዋላ ሓንቲ ቃል ወፂኻ እንድሕሪ ንሓንቲ ነገር ምእራም ኣያቶም መፂኻ ከም ሓዊ ክትእርማ መፂኻ ከም ሓፍቲ መጠን ዓቢ ደገፍ እዩ። ስለዚ ስለምንታይ ኢና ንሕና ሰባት ክብሉልና ጥራይ ንፀበ፣ ክንብል ከ ዘይንፅበ፣ ዘይንሰርሕ ከ? ደቂ ኣንስትዮ እቲ ዝዓበየ ሓይሊ ናይ ሃገር ደቂ ኣንስትዮ እየን። ምክንያቱ ጓል ኣንስተይቲ ኣደ እያ፣ ሓፍቲ እያ። ስለዚ ጓል ኣንስተይቲ ንኩሉ ተራ ኣለዋ። ዋላ እውን እተን ደቂ ኣንስትዮ ኣብ ምድጋፍ፣ እተን ደቂ ኣንስትዮ ሰብኣይካ ደጋፋይ ተኮይኑ ንስኻ ተቃዋማይ ትኸውን። ነሰብኡትና እውን ማዕረ ክንደይ ተራ ኣለና። ካብቲ ናብዚ ክንስሕብ ሙሉእ ዕድልን ተራን ኣለና ማለት እዩ። ስለዚ ደቂ ኣንስትዮ እቲ ዝዓበየ ክንሰርሓሉ ዝግበኣና ጎስጓስ ኣብ ናይ ሃገር ብናይ ሃገር ኩነታት እቲ ዝዓበየ ክንገብሮ ዝግበኣና ደቂ ኣንስትዮ። ደቂ ኣንስትዮ ሓደራኽን ደቂ ኣንስትዮ ክንትስእን ክንሰርሕን ኣለና። ካብ ክስቶ ከምዚ ኢሉ፣ ክስቶ ከምዚ ኢሉ፣ ኣብ ናይ ክስቶ ላይፍ ተባኢሶም፣ ኣብ ናይ ክስቶ ላይፍ ተዓሪቖም፣ ክስቶ ከምዚ ገይሩ፣ ክስቶ ሰሚዑ ክንኣዶ፣ እዚ ግዜ እዚ ግዜ ወረ ኣይኮነን። ሎሚ እንታይ ተበርክት ኣለኻ? ሎሚ ንሓውኻ እንታይ ትምዕድ ኣለኻ? ሎሚ ንስኻ እንታይ ሰሪሕካ? እዚ እዩ እዚ ግዜ እዚ ዝሓተካ። እንታይ ኣበርኪትካ? እንታይ ጌርካ? ስለዚ ደቂ ኣንስትዮ ኣጆና ይኹን ዝኽእል ኣነ ኣጆና። ኣነ ወላ ሓንቲ ፍልጠት የብለይኒ፣ ወላ ሓንቲ ዓቕሚ የብለይኒ። እቲ ዝገለጽክዎ ቀዳማይ ህይወተይ ንሱ እዩ ንዓይ። ግን ዋላ ክእለት ይሃልወኒ፣ ምስቶም ኣሕዋተይ፣ ምስቶም ፈላጣት ኣሕዋተይ እንድሕር ተዘራሪበ ክፈልጥ ምዃነይ ስለ ዝኣምን፣ ደገ ምውፀይ ከዓ ከዕብየንን ከማዕብለንን ምዃኑ ንስለ ሃገረይ ጥራይ ኢለ ምጻእ ከም ዓቢ ነገር ገይረ ገሚተዮ ወፂአ ማለት እዩ። ዋላ ኣፍልጦ ይሃልወኒ፣ ኣፍልጦ ምስ ሓደ ሰብ ኣብ ገዛ ድዩ ዝመሃር? ትምህርቲ ከይዱ እኳ እዩ ዝመሃር ሰብ። ኣብ ገዛ ኣይኮንካን ትመሃር። ኣነ ከዓ ካብ ኮፍ ኢለ እንታይ ኢሎም ዝብል እዚ ኢለ እንድሕር ወፂአ፣ ካብቲ ኣነ ዘምፀኽዎ ኣርእስቲ ንላዕሊ፣ ካብቲ ሰባት ዝወስዶ ኣርእስቲ ክምህረንን ከዕብየንን ምዃኑ ፈሊጠ እየ ዝወፅእ። ስለዚ እንታይ እሞ ዘረባ ክእል፣ እንታይ እሞ ዓቕሚ ኣለኒ ኣይንበል። ዓቕሚ ባዕሉ እቲ መድረኽ ዝመርሓካ። ዓቕሚ ዘይብሉ ሰብ የለን። ገለ ብትምህርቲ ክልዕለካ ከሎ፣ ገለ ብክእለት ዘረባ ትልዕሎ ኢኻ ንስኻ። ኩሉ ተምሃራይ እኮ ክኢላ ማለት ኣይኮነን። ክንደይ ምሁራት እኮ ንዘረባ ኣቀማምጡ ዘይፈልጡ ኣሕዋት፣ ሰባት እውን ክህልዉ ይኽእሉ እዮም። ስለዚ ሰብ ነናቱ ደረጃ ኣለዎ ማለት እየ። በብቲ ዘለና ዓቕምና ከነበርክትን ክንሰርሕን ወላ ሓደ ዝኸልኣና ሰብ የለን። ኣንኳራ እኳ ደኣ ንዓብን ንምዕብልን ማለት እዩ። ስለዚ ደቂ ኣንስትዮ ብዙሓት ዋላ እንዳደለኽን ወፂኽን ንክትዛረባ ስኽፍታታት ኣለክን። ስለምንታይ ንስከፍ? ሰብ ክሰርቕ እንድሕር ተበጊሱ፣ ክሕሱ እንድሕር ተበጊሱ ደኣ እዩ ዝሓፍር እምበር፣ እስከ ብዝዓቕመይሲ ምስ ህዝበይ ኮይነ ክመሃር እየ ኢሉ ከምዚ ኢሉ ኣብ ማስ ሜዳ ወፂኡ እንድሕር ምስ ሰባት ተመላሊሱ ክምህር ኢሉ ዝወፀ ልዕሊኡ ክመሃር ምዃኑ ኣሚኑ ክፈልጥ ኣለዎ። እቲ ግዜ ባዕሉ እዩ ዝምህሮ፣ እቲ መድረኽ ባዕሉ እዩ ዝምህሮ። ስለዚ ኣይንፍራህ፣ ኣጆኽን ተቢዕና ንውፃእ፣ ጎኖም ንኹኖም፣ ነዞም ማዕሪኦም ንቃለስ። ኣብ ዝግበር ምርጫታት እውን፣ ኣብዚ ሕጂ ናይ ዝኾነ ዘሎ ደቂ ኣንስትዮ ዓቢ ተራ ክህልወን ክኽእል ኣለዎ። ምኽንያቱ ሓይሊ ጓል ኣንስተይቲ ፍርቂ ግንባር እዩ። ስለዚ ኣጆና ይኹን ዝኽእል ኣነ፣ ኣጆና ኣይንሕመቕ። ኣብ ገዛ ኮይና ጥራይ ክስቶ ከምዚ ከይብለኒ፣ ክስቶ ከምዚ ከይስርሓኒ እምበር ከምዚ ምበልኩ ይበል። ከምቲ ንስኻ ክትብሎ ዝግባኣካ ዘይብል ሰብ ኮፍ ኢሉ ክሓሚ ዝውዕል ዝሓይሽ፣ እታ ንስኻ ወፂኻ ዓቕምኻ ትብላ ዘለኻ መኖም ሓይሽ? እሞ ንስለ ህዝብኻ ንስለ ሃገርካ እንተወፊኻ በታ ዘላትካ ክእለትካ ወፂኻ እንድሕር ትዛረብ ኣለኻ፣ ካብዚኣ ትዓቢ ነገር ዋላ ሓንቲ የለን። ስለዚ ተራ ደቂ ኣንስትዮ ዓቢ፣ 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 ዓቢ ነገር እዩ። ንደቂ ተባዕትዮ ብዓቢኡ ጎኒ፣ በቲ ማዕረ ማዕሪኦም ምቅላስ፣ ንዓኻ ፍልጠትካ ምዕባይ፣ ሃገርካ ምውሓስ፣ ሓይሊ ናይ ጓል ኣንስተይቲ ከዓ ንዝኾነ ነገር እዩ ዝብንቁር። ስለዚ ደቂ ኣንስትዮ ነግድዖም ኣለና ንኣሕዋትና። ደቂ ኣንስትዮ ናይ ቡን ናይ ሒመታ ጥራይ ኣይንኹን። ክንድቲ ወፂ ዘሎ ክንገብር ዘይንኽእል ኣብ ገዛ ኮይና ኢላ ተባሂሉ ዘይኮነ ክንብል ክንሰርሕን ከም ዘለና ክንወፅእ ከም ዘለና እተን ኣሰብኡት ዘለውና ኣሰብኡት ዝጭኩና ተለዩ እውን ዓይንኹም ኣብርሁ እየ ክብል ዘለኣኒ። ዓይንኹም ኣብርህዎ። ኣነ እዚ ዝሰርሖ ዘለኹ ስራሕ በዓልቲ ሓዳርን ኣደ ሰለስተ ቆልዕን እየ። እሞ ከዓ ከም ምስሊም መጠን ማዕረ ክንደይ ይከቢድ። ኣነ ግን ብሓይሊ ሰብኣየ እየ እዚ መገዲ ዝሰርሖ ዘለኹ ማለት እዩ። ሰብኣይ ኣጆኺ ንፍዒ፣ ኣብ ጎንኺ ኣለኹ፣ እስኺ ንሃገር ዓቕሚ ክተበርክቲ ትኽእሊ ሰብ ኢኺ ኢሉ እንዳደፍኣኒ እየ እምበር ሰብኣይ ግደፍ ትብለኒ ካብ ድሌት ሰብኣይ እውን ኣይምወፃኹን ነይረ ኣነ። ስለዚ ነቶም ኣሰብኡት ከዓ ገለ ነገር ክሕልፈልኩም ማለት እዩ። ስለዚ ሰብኣይ ንሰበይቲ ማዕረ ክንደይ በላሕ ምዃና ፈሊጡ እቶም ሰብ ሓዳር ዘለኹም ነንስትኹም ማዕረ ክንደይ ወፂአን ክሰርሓ ከም ዘለወን ጎኒ ኩንወን፣ ትብዓት ኩንወን፣ ኣያታት ኩንወን። ምኽንያቱ ንሳ እያ እታ ሓያል ጓል ኣንስተይቲ፣ ንሳ እያ እታ ብርሃን ሃገርን ብርሃን ገዛን። ስለዚ ደቂ ኣንስትዮ ኣጆና፣ ንሰብኡትና ኣረዲእና፣ ንፋሚሊና ኣረዲእና፣ ተቢዕና ክንወፅእ ክንክእል ኣለና። ንስለ ሃገር ንስለ ህዝቢ ምውፋይ ማለት ኣሕዋትና እውን ህይወተን ከይተረፈ ከፊለን እየን። ስለዚ ክንሓምቕ የብልናን። ኣጆና እየ ክብል ዝኽእል። ናይ ብሓቂ እዛ ሕቶ እዚኣ ምሕጉስቲ እየ። ኣብ መወዳእታ እውን ከልዕላ ሓሲበ ነይረ። ስለዚ ኣጆና ወፂና ክንዛረብን ክንጉስጉስን ይህን ምህን ክንበሃልን ንኣሕዋትና ከነማኽርን ግዴታ ኣለና። ስለዚ ኣጆና፣ ነብስና ንፍታሕ፣ እሱራት ኣይንኹን፣ ኣይንሰከፍ፣ ኣይንሕፈር። ስጋብ ዘይሰረቕና፣ ስጋብ ዘይሓሰና፣ ስጋብ ዘይሸርሙጥና፣ ንስለ ፍትሒ ኢልና ስጋብ ዝወፃና፣ ንስለ ሃገር ኢልና ስጋብ ዝወፃና ዋላ ሓንቲ ዘሰክፍ ነገር የብልናን። ኣጆኽን እየ ክብለክን ዝኽእል። ስለዚ ኣብ ቀፃሊ ደቂ ኣንስትዮ ከም ማይ ተኳዒኽን ክርእየክን ኣብ ማስ ሜድያ በዓልቲ ሙሉእ ተስፋ እየ። የቐንየለይ ሓቢብቲ። ታንክ ዩ ክብርቲ ጋሻና። ክቡራት ተኸታተልቲ፣ ኣሕዋት፣ ኣይ ቲንክ ኣብ ግምት ከነእትዋ ሓፍትና ጋሻና ኣብ ጾም ስለ ዘላ፣ ረመዳን ከሪም ክብርቲ ሓፍትና፣ ናይ ፈጡር ሰዓታት እዩ ዘይተጋገ። ሕጂ ዕረፍቲ ክንባ ኢና ናይ ፈጡር ሓተፍቱር እያ። ተጸመሙና እቶም ክትሓቱ ደሊኹም ዘለኹም። ሓንቲ ክልተ ሕቶ ተቐቢል። ያ፣ ኦኬ፣ ከማቴልና። ኦኬ፣ ሕራይ፣ ሕራይ፣ ክትቀራረብ ኢለ እየ ከዓ፣ ክትቀራሪብ ክትጸንሕ ገለ ኢለ ቁሩብ። ኦኬ፣ ወዲ ኣደም ኣሎ፣ ደሓን፣ ዋላ ሓንቲ ሕቶ እንድሕር ክቕበል የልኪ፣ ንዓኺ ንምቅራብ ክጥዕመኪ ኢለ እየ፣ ርግእ ኢልኪ ተቐራሪብኪ ክስታይ ክትኮኒ ኢለ እየ። ከም ፍቓድኪ እዩ፣ እንታይ መስለኪ? ከተዕርፊ ዕድል ክህበኪ ደልየ፣ ሙስተሪሕ ኮንኪ፣ ተቐራሪብኪ፣ ፈጢርኪ፣ ክንቅጽሎ ንኽእል ኢና። ድሕሪኡ ገለ ክልተ ሰለስተ ኣርባዕተ ሕቶ ክንቅበል ንኽእል ኢና። ተኸታተልቲ ገዛና እንታይ ይመስለኩም? ሓፍትና፣ እቲ ናይ ፈጡር ግዜ እንድዩ። ናይ ፈጡር ግዜ እዩ። ርግእ ኢላ፣ ብስሚላህ ኢላ ክትበልዕ ዕድል ክንባ። እወ፣ ሃታ ሃታ ዘይኮነ፣ ኣብ ጾም እያ ዘላ። እዛ ከማን ንሳ ኮይና፣ ፍቓድና ኣኽቢራ፣ ምሳና ምስታፋ፣ ብጣዕሚ ትምስገን እዩ። እስከ እሞ ቁሩብ ጋሻና ኣብዛ ዕረፍቲ ንፈጡር ኢላ ክስታይ ከተስምዑና ትኽእሉ እንተሎ፣ ሓበሬታ እንተሎ እውን ወዲ ቦጎ ሰምዓኒ እንተለኻ ኣበይ በፂሕኩም ኣለኹም? ህዝባዊ ክስታይ ኣሎ ሎማዓንቲ ኣብ ከባቢ፣ I think ተዘይተጋግየ ወዲ ቦጎስ ሰምዓኒ እንተለኻ፣ ሰምዓኒ እንተለኻ ወዲ ቦጎስ፣ ብጻይ ክትሕዝዋ ሓንሳእ እቶም ኣብ ሪጋ ዘለኹም ሓተቲ እንዲኹም ወዲ ኣደምን ወዲ መሬትን ካልኦት ኣብ መንጎ ክስታይ ክሳብ ጋሻና ትመጽእ ሓንሳእ ከተዕርፍ ዕድል ክንባ። እስከ ገለ ክብለና ዝደሊ ሰብ እንተሎ ዕድል ክህቦ እየ። ዝኾነ ሓበሬታ እንተለኩም፣ ጆክ እንተለኩም እውን ጽቡቕ እዩ። ጆክ እንተለኩም ሓንቲ ወይ ማቲሎ ሓንቲ መስሓቕ ጆክ ክትሓኪ ነይራ። ሓንቲ መስሓቕ ጆክ ገለ መለታት። ካብዞም ንሕና ንሱ ብሓንሳእ ኮይንና ኣብ ደገ ንሓሶሲ ዓዲ ኣትዮም ክምርዐው ተደልዮም። እታ መርዓት 2% ማሊእካ ዲኻ ኢላ ተሓተ። 2% ማሊእካ ዲኻ ኢላ። ጓል ደልየ ተልካ ክልተ ማሊእካ ማለት። ከምኡ ትብል ሕካያ፣ ሕካያ ኣለኩም ተኾይኑ፣ ቁሩብ ከምዚ ጆክ፣ ዋዛ ምስ ቁም ነገር፣ ካብ ዳይሬክት ኣብ ሙዚቃ ኣብ ገለ ንኣቱ እስከ ቁሩብ ሓበሬታ እንተሎኻ ወዲ ቦጎስ ጽበዮ ኣለና እንዲና። ሎሚ ናትና ክስታይ ኮሎ ጋዜጠኛ ናይ ሕድሪ ጀጋኑ ኣብ ህዝባዊ ኣኼባ ኣሎ። ኣብ መንጎ ከም ገለ ጌርካ ተዳሄርና ኢልና ነርና። ኣይ ሆፕ ሰምዓና ክህሉ ወዲ ቦጎስ። እስከ እሞ ንጋሻና ክሳብ ትምለስ ኣብቲ ናታ ኣርእስቲ ከይተንከፍና ናይ ዕረፍቲ ወላ ሓንቲ ዘቕረብኩሞ ነገር ወላ ሓንቲ የለን። ወላ ሓንቲ። እሞ ኣነ ዲጀ ክኸውን ማለት እዩ። ሓድነትና ትሰምዓኒ የላን ሎም መስለኒ። ሓድነትና ከማን ኣኼባ እያ ኣትያ ዘላ መስለኒ ናይ ካናዳ። ወኪል ትመርጹ ኣለኹም ካናዳ ኣሜሪካ ትሰዱ? እዋ ኣንቲ ልዋም ኣለኺ ዲኺ? ናይ ኖርወይ ደኣ ገለ ሕቶ ኣይነበረክን? ንገለ ብጾት ወኪልኪ ገለ ናይ ኖርወይ? ኣነ ኣብ ቀረባ ዝገበርኳሲ እታ ናይ ዓንተወይ ደርፊ እንድያ ነይራ። እስከ እሞ ገለ ክቐርበልኩም ደሓን ማይክ ሓዝዋ እሞ። ሓድነትና መጽያ። ያ ያ ያ ያ። ፎ ፎ ፎ ፎ። ሓድነትና ሓድነትና መጽያ። ዌልካም ዌልካም ሓድነትና። ወዲኩም ዲኹም መሪጽኩም ሽማግለ ዶ ቀሪብኩም ሰዲድኩሞ ዲኹም ንኣሜሪካ ካናዳ ገለ ንዕብል ሓግዝና ገለ ዘቐረብክዮ እንተለኪ ካብቲ ጥዑም ካብ ጥዑም ዘቐረብክዮ ነገር ኣብ ቀረባ እንተለኪ ኣብ ቀረባ እንተሎ ጽቡቕ ነይሩ። እስከ ኣነ ክሳብ ዝደሊ ግዜ ከይወስድ ሓዝዋ በሉ ሓንሳእ እሞ ሓዝዋ ኣነ ክስታይ ክገብር እየ ሓዝዋ ሓንሳእ። ኢማን መጺኺ ሲስተር? ያ መጺ ኣለኹ ዝያዳይ። ኦኬ ሕራይ ሓቢብቲ ሕራይ ሕቶ ንኺድ። ሓይሊ መንእሰይ ኣለኻ ዶ? እስከ ሓደ ሓደ ግበር ሓደ ሓደ ግበር። እንቋዕ ደሓን መጻኻ ከኣ ረመዳን ከሪም። ማይክ ከይሓዝናዮ ኢና ውዒልና። ብጣዕሚ ጽቡቕ መልእኽቲ ከተመሓላልፊ ዘለኺ ናይ ብሓቂ ኣንዊሐዮ ኣይትበሊ። ከተንውሕዮ ከለኺ ከማን ጽቡቕ መልእኽቲ እዩ ዝመሓላለፍ ዘሎ። ስለዚ ምሉእ ዕድል ረኸቢ ኣጆኺ። ኣንውሓልኩም ኣለኹ ይትበሊ። እቲ ናትኪ ክንሰምዕ ኢና ብዝያዳ እንደሊ ካብቲ ናይቲ ሰብ ንላዕሊ እቲ ናትኪ ዘረባ ትዛረብዮ ዘለኺ ናይ ብሓቂ ቁም ነገር ዘለዎ ዘረባ ጽቡቕ ማዕዳን ጽቡቕ ዘረባ ስለ ትዛረቢ ዘለኺ ኣይትሰከፊ ብዛዕባኡ። ሕራይ ናባኻትኩም ሓይሊ መንእሰይ እንድሕር ኣለኻ ኮይንካ ኣነ ጌራ ኣይከድኩን ኣለኹ ኣብቲ መደበይ ብሕጂ እየ ንሓይሊ መንእሰይ እንድሕር ኣለኻ ኮይንካ ኢድካ ሓፍ ኣብል እሞ ወዲ ኣደም ትሕቶ ናባኻ ከለኻ ኣምና ሓፍትና ክትምልሰልካ። ኦኬ ተውፅኦን ተእትዎን ኣላ። ወዲ ኣደም ናባኻ ማይክ ሓዛ ስጋብ ዝኣቱ ሓይሊ መንእሰይ። ወዲ ስማዕ ኣለኹ ዲ ኣነ ሓቀይ ምስማዕ ኣለኹ? እስማዕ ኣለኹ ምሽ ሓቀይ? ሬድ ኦፍ ገይረልካ እየ ወዲ ኣደም ሕዛ ጥራይ። ሽክራን። ይስማዕ ኣሎ መስለኒ። ረመዳን ከሪም እኽትና ከመይ ዝተረፈ ኣነ ኳ ዘንጊዐ መፂኣ ክሓይሽ ዳርጋ እቲ ሰዓት ክኸውን ይኽእል እንድዩ። ቅድም ቅድም እንኳዕ ደሓን መጻእኪ ኣብዚ ደላይ ፍትሒ። ኣነ ገለ ሕቶ ኣለዋኒ። ምናልባት እቲ ተሓተቲ ኮይነን ሸለል በልየን፣ እንተዘይኮነ ግን መብዛሕትኡ ግዜ ሕጂ እዚአን ኣብቲ ጎኒ ስርዓት ዝነበራ ካብ ስርዓት ክፈላለያ ከለዋ ብዙሕ ህጁም የጋጥመን እሞኒ ንስኺ ባዕልኺ ንወገንኪ ኸ ከመይ ኣጋጢምኪ? ወቴን መሓዙትኪ ከ ምሳኺ ዝነበራ ቅድሚ ሕጂ ከመይ ኣለዋ ንሳተን ከ? ብተወሳኺ እውን ኣብዚ ባቶካት ተሪኺ ዳርጋ ገለ ገለ ዳውቱ ኣሎ ንሕና ሃገራውያን ዝብሉ ግን ነቲ ምስኦም ዝነበረ ክወፅእ ከሎ ኣበይ ኣለኻ ይሓትሉ። ከምኡ እውን መብዛሕትኡ ግዜ እቲ ዘይቀራርብ ዘረባ እዮም ዝዛረቡ፣ ፀርፊ። ሕጂ ንዓ ኣጋጣሚ ዓንተቦ ኣብ ቴክስት የንብብ ነይረ። ኣብቲ ንስኺ ንሸርዕያ ትእውጂ ደሊኺ ናብ ኤርትራ ኢሎም ይኸስኡ ኣለዎ። ከምኡ እውን ዝተረፈ እውን ነዚኦም ኣደይትካ ኮይኖም እቲ መንግስቲ ወይ ስርዓት ዘይብሎ ዘረባ ዝዛረቡ ኣብ ባይታ ዘይንሰምዖ ሓቢቢ ሓቢቢ ኣብ ባይታ ዘይንሰምዖ ኣብዚ ከ እንታይ ትብለና? ኣሞና ሰሚዕኒ ዶ? እወ ሰሚዐካ ኣለኹ ዝያዳ። ኦኬ ሽክራን። መርሓባ። ንዓኻ እውን ረመዳን ከሪም ክኾነልካ ምነ፣ ንከምኡ እውን ንዓኺ ሓቢብቲ ኣና ረመዳን ከሪም ክነቐዲምኪ፣ ረመዳን ከሪም ንዓኹም እውን ኩላትና። ሕጂ ኣብቲ ናትካ ሕቶ ክኣቱ፣ ኩሉ ግዜ ሓደ ሰብ ካባኻ ክፍለ ከሎ ብፍላይ የድምዓለይ እዩ ወይ ከዓ ድምዕ ፀኒሑ ኢልካ ምስ ትጉምጉሞ ካባኻ ክፍለ ከሎ ንዝኾነ ሰብ ቀሊል ነገር ኣይኮነን፣ ከቢድ እዩ ማለት እዩ። ብኸምኡ ምኽንያት ከዓ እቲ ዘጋጥመና ዝነበረ፣ ኣብ ነብሰይ ክዛረብ፣ እቲ ዘጋጥመኒ ዝነበረ ፀርፍታትን ካልእን ቀሊል ኣይኮነን ማለት እዩ። ከምዚ ኣቐዲመ ዝበልክዎ ብትብዓት ናተይኒ በቲ ከዓ ሰብኣይ ኣብ ጎነይ ብምዃኑን ንዓይ ዓብዪ ሓይልን ትብዓትን ኮይኑኒ እዩ። እምበር ኣብቲ ዝነበረ ኩነታት ፀርፍን ካልእን ኣብ ሓዳርካ መፁኻ፣ ኣብ ሃይማኖትካ መፁኻ፣ ኣብ ብሄርካ መፁኻ ካብ ኩሉ ሕብረተሰብ ክንፅሉኻ እዮም ዝብገሱ። እዚ ግን ማዕረ ክንደይ እስኻ ኣድማዒ ነርካ ምስኦም ሲ ካብኦም ርሒቕካ ወይ ከዓ ምስ ከድካዮም ሲ ማዕረ ክንደይ ፍሽለት ከም ተሰምዖም ዘረድእ እዩ። ስለዚ ኣነ ብዙሕ ድንብርፅ ኣይብለንን እዩ። ነቶም ካልኦት ብሕጂ እውን ክንፅረፍ ኢና፣ ከመይ ደኣ በዓል እሙን ተፀሪፈን፣ ብዙሕ ኣዋሪዶመን፣ ኣብ ስእልና ከም እንዳጋማጠልካ ካልእ እውን ከም ዝበልኩኹም እቲ ዝዓበየ ኣብ ዓለም ሲ ሃይማኖትን ብሄርካን ወይ ከዓ ኣብ ሓዳርካን ሰብ ዝመፀካ ተኮይኑስ እቲ ዝኸፍአ እዩ ኣብ ዓለም ማለት እዩ። ስጋዕ ነዚ እውን ክንምክቶ ከም ዘለና እየ ዝኣምን ማለት እዩ። ኣነ ብወገነይ ድንብርፅ ኣይበለንን። ምክንያቱ ከምኡ ዓይነት ሰብ ነይረ እንተትኸውን ኣብቲ ምስኦም ከለኹ ከምኡ ምበሉኒ ነይሮም። ስለዚ ከምኡ ዓይነት ሰብ ዘይምዃነይ ኣሚኖም ማዕረ ክንደይ ኣብ ኢዶም ከለኹ ከተድመዓልና ኢሎም ዝፅበዩ ዝነበሩ ሰባት ነቲ ናቶም ኣሰራርሓ ስለዘይተቐበልክዎ፣ ዝተወፅአ ውፅእ ኣይኮነን፣ ተሸገረ ሽጉር ኣይኮነን፣ ዝመተ ኣይመተን እንዳበሉ ከዱ ምስ ረኣኹ፣ ኣነ ከዓ እቲ ናቶም ኣሰራርሓ ንሓቂ ደው ክብል እምበር ንሓሶት ደው ክብል ስለ ድሌተይ ዘይኮነ፣ ኩሉ ግዜ ኣፈይ መሊአ ስለ ሓቂ ክዛረብ ኣለኒ ኢለ ስለ ዝተበገስኩ፣ ስለዚ ካብ ዓቕሊ ፅበት ምዃኑ ተረዲኤ ብዙሕ ኣይክግደሰሉን እየ ማለት እዩ። ካልኦት ኣሕዋተይ እውን ትህልዋ ይኹን ወይ ትህልዉ ኢኹም፣ ፅባሕ ንጎ ከይፀርፉና፣ ፅባሕ ንጎ ሓዳርና ሕንፍሽፍሽ ከየእትውልና እምበር ምተዛረብና ነርና ገለ ዝብል ሰብ ስኽፍታታት ክህሉ ክእል እዩ። እዚ ድንብርፅ ክብለና የብሉን። ምክንያቱ እስኻ ሓደ ሰብ እንድሕሪ ናቱ ኣብኡ ውሽጡ ነርካ እሞ ተድምዕ ማዕረ ክንደይ ከም ዝነበርካ እንድሕሪ ኣሚኑ ብካልእ ከርክበልካ ከምዘይክእል ፈሊጡ ናትካን ዘይናትካን እዩ ክበካ ዝፍትን። ንስኻ ንስኻ ኢኻ፣ ቀደም ንስኻ ኢኻ። ወዲ ሰብ እኮ ፋብሪካ ኣይኮነን ዝቕየር፣ ኣይቅየርን እዩ። ኣብቲ ምስኦም ከለኻ ጅግና ኢሎም ዝፅውዑኻ ተነይሮም ሲ እቲ ጅግንነትካስ ንብረት ኣይኮነን ወይ ከዓ ተሓፂቡ ዝኸይድ ርስሓት ኣይኮነን። ምክንያቱ ጅግና ተኢሎም ተፀዊዖም ቀደም ሲ ኣብቲ ድሓር እውን ጅግና ከም ዘለካ ጥራይ ክትፈልጥ ክትክእል ኣለካ። ስለዚ ካብ ዓቕሊ ፅበት ዝተበገሰ ከም ዝብገስ ፀርፊ ፈሊጥና ከይብሉኒ ኢልና ግን ነቲ ዝዓበየ ዕላማ ክንስሕቶ የብልናን። ዝዓበየ ዕላማ እንዳተፀበየና ፀርፍታት ኣይኮነን ህይወት እዩ ሰብ ከፊሉላ ንኤርትራ። ስለዚ ፀርፍታት ኣይኮነን ህይወት ስጋ ፍላ ምዃንና ቅሩባት ምዃንና ኣሚንና ክንክእል ኣለና። ምክንያቱ ስጋብ ፀርፊ ኣብ ግንባርካ ስጋብ ዘይተጠቅኻ ከምኡ ኢኻ ዝብል ስጋብ ዘይተጠቅዐ ፀርፊ ኮይኑ ጥራይ ብላሽ ኮይኑ ይተርፍ። ምክንያቱ ንስኻ ንስኻ ኢኻ፣ ትቐደም ኢኻ፣ ዋላ ሓንቲ ዝቕይረካ ነብስኻ ከምኡ ጌርካ ክትእምና ክትክእል ኣለካ። ምክንያቱ ንስኻ ፍርቂ ሓይሊ ኢኻ ናቱ። ብዙሕ ነገር ተድምዓሉ ነገር ነይርካ እንድሕር ከይድካዮ እንታይ ደኣ እሞ ክገብረካ ትፅበ? ንፍዕቲ ክብለካ ኣይክእልን እዩ። ምክንያቱ ካብ ዕላምኡ ወፂኻ ኢኻ ዘለኻ። እቲ ሰብ ዝደለየ ዕላማ ኣፍሺልካዮ፣ ርቡሕ ኣይኮነን ኢልካ ኢኻ ናብ ዝረብሕ ጠሚትካ ዘለኻ። ስለዚ ከምኡ ክትበሃል ምዃንካ ክትኣምን ኣለካ። ከምዘይለግበካ ፈሊጥካ ድማ ከይፅረፍ ወይ ከዓኒ ንኸይፅረፍ ክትብልሲ ሓቂ ክትሽፍን ፀርፊ እንታይ እዩ ዝገብረካ ንዓኻ? ስለዚ ንክንፅረፍ ክንብል ሓቂ ኣይንሸፍን። ምክንያቱ ፀርፊ ትርጉም የብሉን። ማለት ፀርፊ ወላ ሓንቲ ስጋብ ንስኻ መን ምዃንካ ስጋብ ህዝብኻን ነብስኻን ባዕልኻ ስጋብ ዝፈለጥካያ እቲ ዝፀርፍ ዘሎ ሰብ ካብ ዓቕሊ ፅበት ዝተበገሰ ምዃኑ ፈሊጥካ ንነብስኻ ገጥ ኣቢልካ ጥራይ ኣንኳራኳ ደኣ መሊስካ ክትተብዕን ክትነፍዕን ይግብኣካ። ምክንያቱ ንሳቶም እኳ ከም ተጥቅዖም ፈሊጥካ፣ ንሰባት ከም ተስምዓሎም ፈሊጥካ፣ ሰባት ክትሰብኽ ምዃንካ ብክእለትካ ፈሊጦምኻ እኳ እዮም ዓቕሊ ፅበት እዮም ዝፀርፉኻ ዘለዉ። እምበር እንድሕሪ ቁም ነገር ዘይብልካ እኳ ቀደም እንታይ ነይርዎ እዩ ዋላ እውን ኣብቲ ፀርፊ እውን ኣየብፅሑኻን እዮም። ፀርፊ እኮ ሓደ ክኢላ ሰብ ወይ ከዓ በሊሕ ሰብ እዩ ዝፅረፎ። ስለዚ ከምኡ ምዃኑ ኣሚንና ነቲ ንወፀ ነገር ክንፈርሃሉ የብልናን። ከይንፅረፍ ኢልናስ ክንፈርህ የብልናን። ፀርፊ ዋላ ሓንቲ ፀርፊ ትርጉም የብሉን። ምክንያቱ ካብ ተረፍ ቅንኦምን ወይ ከዓ ካብ ክሳርኦም ተረፍ ክሳርኦም እዮም ዝዛረቡ ዘለዉ። ገንዘብ ተገዚኡ፣ ገንዘብ ተለዊጡ፣ ብገንዘብ ገለ ኣብ ምስኦም ከለኻ ከፍሉኻ ድዮም? ስለዚ ምስኦም ከለኻ ስጋብ ዘይተኸፈልካ ምስ ካልእ ሰብ ምስ ከድካ ከመይ ጌርካ ክትክፈል ትፅበዩ? ሰብ ዕላምኡ እዩ ዘበግሶ። ስለዚ ከምኡ ምዃኑ ኣሚንካ ነቲ ዘረባ ናቶም ካብቲ ተረፍ ቅንኢ ናትካ፣ ካብቲ ስኻ ዝኸድካዮም ቅንኢ ካብ ተበጊሶም ይዛረቡ ከም ዘለዉ ፈሊጥካ ጉዕዞኻ ብዕፅፍታት እኳ ደኣ ክዓብን ክትሰብቕን ክትነፍዕን ክትብርትዕን ኣለካ ማለት እዩ። ስለዚ ብሕጂ ኣሕዋትና እውን ብዙሕ ይርድኣኒ ኣነ ወፂአን ክትዛረባ ትኽእላ ኣዴታት ኣሕዋትን ኣቦታትን ብዙሓት ኣለኹም ማለት እዩ፣ ብፍላይ ደቂ ኣንስትዮ ማለት እዩ። ከይንፅረፍ ኢልክን ካብ ዕላማኽን ኣይትረፋ። ዕላማ ካልእ እዩ። ዕላማ ንውሉድ ወለዶ ጥጡሕ መሬት ምግዳፍ እዩ። ፀርፊ ሲ ንህሊ ከማን ትፀርፉና ትፀንሑ ዳርጋ ከምቲ ዝነበረ ኣይኮነን። ዳርጋ ባህኒኑ ማለት ባህኒ ሓቂ ስጋብ ዘይኮነ ባህኒኑ ይተርፍ። ንስኻ ግን ትስጉም ኣለኻ፣ ዝዓንቀፈካ ነገር የለን። ስለ ስጋብ ዝዓንቀፈካ ዘየለ ንስኻ ክትሰርሕ ጥራይ ዝግባእካ። ንሳቶም ንዕንቅፉኻ ንኽስምዓካ ብዙሕ ነገር እዮም ዝሰርሑኻ። ኣብ ሃይማኖትካ መፁኻ፣ ኣብ ብሄርካ መፁኻ፣ ኣብ ሓዳርካ መፁኻ፣ ኣብ ነብስኻ መፁኻ። እንድሕር ረብሕ ሰብ ኮንካ እኳ ዝኾነ ሰብ ኣብቲ መጀመርያ ናብኦም ኢልካ ክትሰርሕ ከለኻ ንስኻ ትበቅዕ ሰብ ኣይኮንካን፣ ንጉዳይና ተበላሽዋ ኢሎም ክኣብዩኻ ዝግብኦም እኳ መሰል ኣለዎም እኳ። እንድሕር ንዕኦም ዘይትበቅዕ ኮንካ ካብ መጀመርታ ጠጠው ከብሉኻ እኮ ግቡእ ኣለዎም። ማዕረ ክንደይ ትበቅዕ ምዃንካ ሰሪሕካ ከተስምዓሎምን ከተፍልጠሎም ምዃንካ ምስ ፈለጡ ግን ብድሕሪኡ እንድሕሪ መስ ሒዝኩሞ ዘለኹም ኣካይዳ ጌጋ እዩ ምስ በልካዮም ኣብ ፀርፍን ኣብ ምብልሻውን ይብገሱ ማለት እዩ። ስለዚ እዚ ከመይ ተርፊ ቅንኦም ጌርና ጥራይ ንውሰዶ ማለት እዩ፣ ወይ ከዓ ትርፊ ሕምኦም ጌርና ንውሰዶ። ኣብኡ ክንሓምቕ የብልናን፣ ብብልሒ ክንሰርሕ ኣለና። እተን ካልእ ሕቶ ዝሓተትካኒ እኳ ዳርጋ ረሲዐየን መስለኒ። ነይረን እተን ካልእ ሕቶ ምናልባት ክዓፅዋ እሞ ኦኬ። እተን ካልእ ሕቶ ነበረት ስኒ መብዛሕትኦም ሕጂ ኣብ ሳይበር ንሪኦ እንተኮይና ኣብ ዙሩማት ተኮይኑ ኩሉ ግዜ እቲ ፀርፊ ኣብ ምስኦም እዩ ዘሎ። ንሓደ ሰብ ካብ ፍልይ ክብል ከሎ እቲ ኣብ ባይታ ዘይትሰምዖ ንሓደ ሓውካ ተጨኒቁ ዘሎ ካብ ኣብ ጎንኻ ተቕርቦ ትርድኦ ተሓቕፎ ይፀርፍዎ ዓጋመ እንዳበሉ የናእስዎ። ሕጂ ኩሉ ሰብ እቲ ክቃወም ከሎ ሃገራውነቱ ቀንጢጦም ዓጋመ ይብልዎ። እዚ እውን ኣይ ቲንክ ኣብቲ ኣብ ባይታ እውን እቶም ዘለዉ ህግደፋውያን ከምኡ ዓይነት ዘረባ ኣነ ብወገነይ ብዙሕ ኣይሰምዕን እየ። እዞም ዘለዉ ኣብ ሩማት ከምኡ ኮይኖም ዝብሉ እምበር ከዞም ብሓቂ ኤርትራውያን እዮም ንሶም። ምክንያቱ እቲ ታሪክ ናይ መራሕትና ብዙሕ ንፈልጦ እንዲና ከምዚ ዓይነት ኣፀያፊ ፀርፊ እውን ሲ ኣይንሰምዕን ኢና። ዋላ እቲ ጎስጓስ ዝገብርዎ ስኒ ዓጋመ እንዳበሉ ገለ እንዳበሉ ጎስጓስ ኣይገብሩን እዮም። እዚኦም ግን ከምኡ እንዳገበሩ እዮም ነቲ ኤርትራውነት እንተ ደኣ ወፂኻ ካብቲ ኤርትራውነት ዓጋመ እንዳበሉ ዝፀርፉኻ እሞኒ ንስኺ ብወገንኪ እዚ ዓይነት ፀርፊ ሲ ቅቡል ድዩ ኣብቲ ንስኹም ትገብሮ ኣኼባ? ንስኺ ሹር እዩ ኣባል ናይ ክትኮንኪ ምስኦም ኣብ ትገብሮ ኣኼባ ስኒ ከምዚ ዓይነት ኣፀያፊ ዘረባታት ኣነ ኣይኣምንን እየ። ወላ እውን ካብ ብዙሓት መራሕቲ ኢሎም ንሰምዖም ንሕና እውን ከምዚ እዚኦም ግን ንሕና ወከልቲ ኢና እንዳበሉ ከምዚ ዓይነት ጉዳይ ዘዘውትሩ ስኒ ንስኺ ብወገንኪ ንዖም እንታይ ትብልዮም? ኦኬ፣ ብጣዕሚ ፅቡቅ ሕቶ እያ። እዚ ናይ ውልቂ ሰብ እዩ ወይ ከዓ ምርጫ እዩ እምበር ኣብ ብዓይኒ ሓቂ ክንሪኦ ከለና ሕጂ ስለ ዝፀላእናዮ ንህግደፍ ወይ ከዓ ንህዝባዊ ግንባር ኣይነስተናዕቕን ኢና። ብፍላይ ከዓ ንህግደፍ ማለት ህዝባዊ ግንባር እሞ ብዓብኡ ክቡር ሰብ እንድዩ፣ ክቡር ባይታ እንድዩ። እሱ ኣንኮራ እኳ ደኣ ብውሽጣዊ ጌርካ ንደቂ ሰባት ምእማን ወይ ከዓ ናብ ፖለቲካ ናትካ ከተፀግዖ ከም ዘለካ ዝሰርሓሉ ስራሕ ደኣ እምበር ንደቂ ሰባት ፅረፉ ኢሉ ይህብ እዩ ኮርስ ወይ ከዓ ኣኼባ ኢለ ኣይኣምን እየ። ከምኡ እውን ሰሚዐ ኣይፈልጥን እየ ማለት እዩ። እዚ እቶም ደቂ ሰባት ኣፍልጦ ዘለዎም ዘይብሎም ደቂ ሰባት ሲ ብፀርፊ ዝርትዑ ወይ ከዓ ሃገር ሲ ብፀርፊ ትኽልከል ኮይኑ ዝስምዖም ናይ ድኽመት ናይ ውልቂ ሰባት ኢለ ዝውድእ ኣነ። ምክንያቱ ከምኡ እዩ በቃ። እንድሕሪ ደድ ገደፎም ሰብ ትግራዋይ ኮይኑ ሲ ኤርትራ ሲ ኤርትራዊ ሲ የለን ማለት እዩ በቃ ብሓፂሩ። ስለዚ ሲ ወላ ሓንቲ ኤርትራዊ ሲ የለን ማለት እዩ። እንድሕር ኩሉ ሰብ ነቲ ሓቂ ኢሉ ተበገሰ ሓውኻ ምዃኑ ነጥካ ፀኒሕካ ትግራዋይ ትብሎ ኮንካስ ኤርትራዊ ሲ የለን ማለት እዩ። ስለዚ እዚ እንታይ እዩ? ካብ ድኽመት ዝተበገሰ ድኽመት ናቶም ናይ ውልቂ ሰባት እዩ ክብሎ ዝኽእል ኣነ እምበር ናይቲ ጎስጓስ ሓይሊ ክብሎ ኣይክእልን እየ ኣነ። እዚ ናይ ድኽመት ናይ ውልቂ ሰባት ንሕማቕ ዝተወፈሩ ነብሶም ከመሓድሩ ዘይከኣሉ ንሃገር ከመሓድሩ ብሜላ ክሕዝዎ ንሰብ ኣይክእሉን እዮም። ስለዚ እንታይ እዚ? እዚ ናይ ውልቂ ሰባት ወላ ሓንቲ ደኽፎም ዘፀብኦም ዘይፈልጡ ዓለም ብፀርፊ ጥራይ ተሓፂራ ትነብር ዝመስሎም ካብኦም ተበገሰ እየ ዝብሎ። ወይ ከዓ ክእለት ዘረባ ዘይብሉ ሰብ እንታይ ይኸውን? ቀልጢፉ ናብ ፀርፍን ቋየቋን ኣቱ እሞ እዚ ከዓ መግለፂ ናቶም ድኽመቶም ክኸውን ይኽእል እየ ዝብሎ። ብጎስጓስ ዝተኻየደ ግን ክብሎ ኣይክእልን እየ እዚ። ያኔ ካልኣይ ሕቶ ነይራ ዶ? ነይራቶ ዶ ሳልሰይቲ ሓቂ? ነይራትካ ዶ ሳልሰይቲ ወዲ ኣደም? ነይራትካ ዶ? ኖ፣ ኖ ኢልኪ። ኦኬ፣ ሕራይ። ኦኬ። ናብ ካልእ፣ እቶም ካልኦት ካብ ታሕቲ ዘለኹም፣ እዛ ሓፍትና ናይ ብሓቂ ጽቡቕ መልእኽትታት እያ ተመሓላልፍ ዘላ፣ ንኹልና ዝሓቅፍ። ሓፍ ኣቢሉና፣ እቶም ሪያሊስቲክ ናባኻ ኣሎ። ኦኬ፣ ቴንክ ዩ እሙና፣ ክብርቲ ጋሻና። ኤኒወይ፣ ኩላትኩም ሩም ከዓ እሞ ሰላም፣ ስማዕ ተለይ እሞ ምልክት ግበሩለይ። ኣይ ሆፕ ስማዕ ትኽእሉ። ወዲ ኣደም መዓት ሕቶታት ደርዲርካ እኮ ኣይተደናግር፣ ክሊር ጌርካ ሕቶ ሕተት። ኤኒወይ፣ ቴንክ ዩ እሙና። ኣብ እንታይ ዓንቶ ኣብቲ ተቕርበ ነበርኩ ቁሩብ ትደይ ወፅአ ነይረ። ኤኒወይ፣ ጽቡቕ ዝኾነ ትዕዝብቲ ብፍላይ ከዓኒ ካብቶም ዘቕረብኩም፣ ካብቶም ምስ ስርዓት ዝነበርኩም፣ ናይቲ ደንበ ተቃውሞ ዝረኣየኩም ኣበራት ገለ ተቕርቦ ጽቡቕ ተቐቢለ። እተን ሕቶይ ግን ኣነጺረ ከቕርበልክሞኒ ሽዑ ሆፕፉሊ ካባኺ ከዓ ክርዳእ እቲ መልሲ መታን። እንታይ እቲ ናተይ ሕቶ? ንስርዓት እዚ ከምዚ ንቕሓት ዘለኩም፣ ሰቕጥራይ ዳንኤል ሓውና እውን ኣብ ስለ ዝረአ ዘለኹ ካልኦት እውን ምስ ስርዓት ዝጸንሑ ሰባት ኣለዉ። ንምንታይ ኢኹም እንከለኩም እዚ ገባቲ ስርዓት ወይ ከዓ ነዚ ጨቋኒ ስርዓት ኣብ ዓድና ከሎ ምስኡ ጸኒሕኩም ንክትገድፎ ከ እንታይ እዩ ደው ኣቢልኩም? ሓደ። ካልኣይ፣ ኣብቲ ደንበ ደለይቲ ፍትሒ ምስ መጻኹም ከኒ እቲ ምስ ስርዓት ዝነበረ ናይ ምግባት ናይ ሓርነትካ ምውናን፣ ንዑ ኣብቲ ፍትሒ ደሎ ሰብ እቲ ናቱ ናይ ውልቀ ሓርነት ኣሚንኩምሉ፣ ክንዲ ምንታይ ማለት ኣብኡ ክትሳተፉ ተረዲእኩሞ እቲ ርድኢት፣ ኣብ ምልክት ጸኒሕካ ናብ ፍትሒ ክሰግርካ፣ ኣብ ፍትሒ ናትካ ናይ ውልቀ ሓርነት ኣዊጅካ ኢኻ ኣለኻ። ካብኡ ንምንታይ ኢኹም ተላሊኹም ዘለኹም? ምክንያቱ ሞስት ኣብቲ ላይፍ ተመሓላልፍዎ ናይቲ ስርዓት ዝገብሩልኩም ምውናን ኢኹም። ስለዚ እቲ ናታትኩም ናይ ምውናን ቀዳምነት ክንዲ ምንታይ ኢኹም ተላሊኹም ዘለኹም? ንምንታይ እዩ ምስቲኦም መልእኽቲ ዘለዉ ከምዚ ክብልዎ ዝጸንሑ ካራክተር ኣሳሲኔሽን ኣብ ውልቅኻ ኣብ ብሕትኻ ከምጽዎ ኣብ ዝገብሩ ንምንታይ ኢኹም ብንጹር ኣብቲ ቅድሚ ህዝቢ ክትወፁ ተቃልዕዎ? ሳልሰይተን፣ ንማልባት ከይበዝሓኪ ሳልሰይተን ዶ ኣብ ኣውራጅነት ዶ፣ እቲ ዓንቶ እውን ኣብቲ ናይ ስዊድን ዝነበረ ናይ ኣቦና ዑስማን ነጋሽ ኣብ ምርጫ ከይተሳተፍኩም ከለኹም ክንምንታይ ኢኹም ገምጋም ትህቡ ዘለኹም? ወይ እቲ ፖለቲካ ተረዲእኩም ዲ? ንማልባት ኣብቲ ናይ ስዊድን ዝተሳተፉ ብዙሓት ማሕበራትን ምንቅስቃሳትን ዘለውዎ ዲሞክራሲያዊ ዝኾነ ምርጫ እዩ ኣብ ዑስማን ነጋሽ ተኻይዱ። ንምንታይ እዚ ከም ናይ እስላም ከም ዝበዝሕዎ ፍርቂ ክስታን ክኣትዎ ነይሮም? ኣብቲ ዝበዝሐ ደሎ ኩሎም ምንቅስቃሳትና ተሪእናዮ ዝበዝሑ እስላም ኣስማት ተኸይድና ዝበዝሑ ክርስትያን ዝውንንዎ እዮም ዘለዉ። ንምንታይ ኣብ ናይ እዛ ባይቶ ኤርትራ ደቑም ኣብ ናይ ስዊድን ከይተሳተፍና ወልና ወይ ከዓ ርዲእት ከየለና ከሎ ንምንታይ ናብ ከምኡ ገምጋም ንበፅሕ ዘለና? እቲ ኤርትራ ሎ ድዩ ዋላ እንታይ እሞ እዚአን እሞ ነፅርለይ ንማለት ዘይ ትሕቶይ ተዘይ በሪህልኪ ተመሊሰ ሓግዘኪ። ናባኹም ግን እቲ ትገብርዮ ዘለኺ ኣስተዋፅኦ ዓብዪ እሞ ናባ ቀፅልዮ። ኣኔለይ ዝሓወይ፣ እንታይ ክብል መሲልካ? ብዛዕባ ኣብኡ ክትሰርሑ ከለኹም፣ እስከ እዚኣ ሕቶ ዝገመለይ እዛ ቀዳመይቲ ዝሓተትካና ኣብ መስመር እንድሕር ኣለኻ ኮንካ፣ እታ ቀዳመይቲ ዝሓተትካኒ ሕቶ ኣሎ ያ፣ ዶ? እታ ቀዳመይቲ እንዳሓተትኩሲ፣ ንማልባት ካብቲ ስርዓት ምስ ተጋላገልኩም ኣብ ቅድሚ ህዝቢ ወፂ ጅምሩ ከለኹም ብቕዓት ኣለኩም። ንምንታይ እዩ እቲ ምልኪ ስጋብ ክንዲ ዘለኩም ብቕዓት ወኒንኩም ጸኒሑ? ኦኬ፣ ጽቡቕቲ ሕቶ። ያ፣ ተረዲኣኒ። ኣነ ሕጂ ናይ ኩሉ ሰብ ወኪለ ክዛረብ ኣይክእልን እየ፣ ምኽንያቱ፣ ነናትና ርእይቶ ሓሳብ ስለ ዘለና ማለት እዩ። ኣብ ናተይ ርእይቶ ኣትየ ክሰርሕ እንድሕር ኮይነ ግን ኣነ እቲ ግፍዕታት፣ ንዓይ ርኡይ ነገር እዩ ነይሩ። ግፍዒ ስለ ዘይርኢ ዝነበርኩ ይኮንኩን ኣብቲ መስርሕ ነይረ። ሓደ ኣብቲ ናተይ ኣርእስቲ ካብ ቀደሙ ኣብ መንጎ ክልቲኡ ነቲ ህዝቢ ብሓደ ላይፍ ከፊትካ ሓሳቡ ምክፋል ብዘይ ኣፈላላይ እዩ ነይሩ። ግን ከም ሰብ ዋላ ንምንታይ ጠቕሊልክስ ናብቲ ጥራይ ዘይኮንኪ ኢልካ እንድሕሪ ሓቲትካኒ፣ ኣነ እንታይ ዝብል እምነት ነይርኒ፣ ኩሉ ግዜ፣ ዋላ እቲ ንነዊሕ ግዜ ይኺድ እቲ ናይ ስርዓት ግፍዕታት፣ ስጋብታ ናይ ኢትዮጵያ ትበሃል ብጠቕላላ መመኽነይታ ትበሃል ነገርሲ ናተይ ርእይቶ እዩ እዚ። ኣብቲ ኣነ ዝነበርኩሉ መድረክ እየ ዝዛረብ ዘለኹ። ሕጂ ናይ ኩሉ ወኪለ ኣይኮንኩን። እስከ ንጸበ። እቲ ናይ ኢትዮጵያ ትበሃል መዓልትስ እስከ ትምጻእ። ብድሕሪኡስ እንታይ እቲ ሓሳቡ እቲ ዕላምኡ ብምባል እየ ኣነ ስጋብ ዋላ እቲ ግፍዕታት ናይ ኣሕዋተይ፣ ሽግርን ጸበባን ናይ ኩሉ ህዝቢ ኤርትራ እንዳረኣኹ ግን፣ እስከ እታ መመኽነይታ ኮይና ሓጹር ኮይናቶ ዘላሲ እስከ ንጸበያ ዝብል እምነት ነይሩኒ። ምኽንያቱ ኩሉ ግዜ ተሃዊካ ዘይትገብሮ ከም ዘዕውተካ ምዃኑ ስለ ዝኣምን ማለት እዩ። እዚ ናተይ ርእይቶ እዩ። ምናልባት ዝሒለ ክኸውን ይኽእል እየ፣ ግን ኣብቲ ናተይ እየ ዝዛረብ ዘለኹ። ልክዕ ከምታ ዝተጸበናያ ከኣ እታ ናይ ኢትዮጵያ ከኣ መጺኣ ማለት እታ ሰላም ማለት እዩ። ብድሕሪ እዚ እውን ሽዑ ዘርጋሕክዋ ላይፍ፣ ከምቲ እሱ ዝበሎ ባዕሉ እዩ ፈኺሱ፣ ማለት ባዕሉ እዩ ነብሱ ኣቃሊሉ። ኣብቲ ዝረኣናዮ ዋላ ክትከላኸለሉ ደሊኻ ዘየከላኸል ባህርያት እዩ ኣርእዩ ማለት እዩ። ዋላ ሽዑ እውን፣ ሽዑ መዓልቲ ኣነ ዘውፀኽዋ ላይፍ ኣላ። ነዚ ህዝብና እንታይ ይብል ነይረ? ጸግዒ ናይ ሓደ ስለ ዘይኮንኩ እንታይ ይብል ነይረ? መንጎኛ ኮይነ ግን ኣይንተሃወኽ። እስከ ሕጂ እንድያ እታ ሰላም ትውድእ ዘላ፣ እቲ ኢልዎ ዘሎ ሰሚዕናዮን ርኢናዮን ኣለና። ግን እስከ ኣይንተሃወኽ። እስከ ብድሕሪ ሰላም እዚ እንታይ እዩ ክመጽእ? እስከ እቲ ዝመጽእ እንዲ ፍረ ዘገድሰና፣ ሕጂ እስከ ንርአ ብምባል እታ ላይፍ እውን ብዙሕ ኣብኣ ተዛሪበ ማለት እዩ። ንኩሉ መንጎኛ ገይረ ከም ሰብ ዓቕሊ ኮይና ክንጽበዮ ከም ዘለና ፈቲነ ማለት እዩ። እንሀለ ዳርጋ ዓመቱ ኮይኑ ምስ ኢትዮጵያ ዕርቂ ካብ ዘይግበር፣ እቲ ኩነታት እንዳኸፍአ ክኸይድ ምስ ረኣኻዮ፣ ለውጥታት እውን ዋላ ርብዒ ካብቲ ትጽበዮ ለውጥታት ምስ ሰኣንካ፣ እቲ ዝብሎ ዝነበረስ መመኽነይታ መሸፈኒ ጥራይ ከም ምዃኑ ኣሚንካ፣ ኣሚነ ማለት እዩ። ኣነ ብነብሰይ እቲ ብሰንኪ ኢትዮጵያ ከምዚ ኮይና፣ ከምዚ ሰሪሕና ዝበሃል ዝነበረ መመኽነይታ እዩ ዝብል እምነት ሒዘ ማለት እዩ። ኣነ እንታይ ክብል ጀሚረ ሽዑ? ኦኬ፣ ትዕግስቲ ንዘይግብኦ ሰብ እየ ተዓጊሸ ጸኒሐ እምበር፣ እዚሲ፣ ልክዕ ከምዚ ነቲ ህዝብስ ከም ቮሊቦል እዩ ዝጻወተሉ ዘሎ። ስለዚ እቲ ዝብሎ ነበረ መጺኡ፣ ወላ ሓንቲ ግን ካብ ዘየተኽበረ፣ ስለዚ ኣነስ ንውጽእ ህዝበይ ደኣ በቲ ዘለኒ ክእለተይ ክሕግዝን፣ ኣብ ዝብጻሕ ከብጽሕን ክሰርሕ ኣለኒ እምበር፣ ስለምንታይ እንታይ ኣምሲለ ስጋብ ክንድዚ ዝኣክል ንህዝበይ ክጻወተሉ ዝገድፍ ብምባል፣ ነቲ ዝነበረ ኩነታት፣ ዝነበርኩ ኩነታት፣ ኣብ መንጎ ክልቲኡ ኮይነ ዝሰርሖ ዝነበርኩ፣ ነቲ ሓደ ግድፍ ኣቢለ ሓይልን ጸግዕን ኮይነ ነቲ ንፍትሕን ንሰላምን ዘሎ ህዝበይ ኣብ ጎንኡ ኮይነ ክሰርሕ ተበጊሰ ማለት እዩ። ስለዚ እዚኣ እታ ናተይ ርእይቶ ማለት እዩ፣ ብዛዕባ እታ ዝሓተትካኒ ሓንቲ ሕቶ። ብዛዕባ እታ ሓንቲ ኣብ ደንበ ተቃውሞ፣ ከመይ ረኺብኩሞ ወይ ከዓ፣ ዋላ ኣብ ደንበ ተቃውሞ ንሕና ክንምዕብል እንዲና ንደሊ፣ ክንዓቢ እንዲና ንደሊ፣ ኣብ ደንበ ተቃውሞ ኣጆኻ ኢሉ ዝጉስጉሰካ ሰብ የለን። ስለዚ እዚ ክስርሕሉ ዝግብኦ ኣንተ እውን ገሊፀ ነይረ ኣነ። ሕልናኻ እዩ ዘበግሰካ ዘሎ። ኣነ ከም ኣሚና ሕልና እዩ ኣበጊስኒ። ሕልና ከም ሰብ ኣነ መድረክ እንድሕር ኣብዛ ቀዳመይቲ ኣብዚኣ መድረክ እዚኣ ጸኒሐ ኣነ ኣብዛ ደንበ ተቃውሞ ንሓደ ውሑዳት ሰባት እዮም እቶም ነዚ፣ ብጣዕሚ ጽቡቅ ጌርካ፣ ነዚ ዘለካ ዓቕሚ ዋላ ውሑድ ይኹን ምሳና ኮንካ ክትዝትየሉ ምምጻእካ ግን ሕጉስ ኢና ኢሉ ዝቕበለካ ውሑድ ሰብ እዩ። ግን ኣነ ዓንተወይ እውን ገሊፀ ነይረ። ብብዝሒ ገፊሕ ባይታ ክኽፈተሉን ሞራልን ተስፋን ክወሃቦ ዝግብኦ እቲ ኣብ ካልእ መገዲ ጸኒሑ ናባኻ ዝመጽእ እዩ። ንደንበ ተቃውሞ ዘሕልፎ ዘለኹ መልእኽቲ እዩ እዚ። ምኽንያቱ እቲ ካልእ ህዝቢ እውን ዋላ ክመጽእ እንድሕር ዝደሊ ኮይኑ፣ እንድሕር እቲ ኣሰራርሓ ናቶም ዛሕቲሉ ርእይዎ፣ ኣቀራርብኡን ኣቀራርባን፣ ኣስተኻኺሉ ርእይዎ፣ እቲ ሰብ እውን ክላእ ኢሉ ስቕ ክብል ይኽእል እዩ። ስለዚ እንታይ ክኸውን ዝግብኦ? እስኻ ሕልናኻ እዩ ዘበግሰካ፣ ንዕኦም ቀሪብዎም ኣይኮነን፣ እታ ሃገር ልዕሌኻ፣ ንፍትሒ ተበግሾም፣ ግን እሳቶም ልክዕ፣ ኣትይዎም እዩ እቲ መስመር፣ ኣብ ነብሶም እዩ ዘሎ። ተረዲኡ፣ ካብ መጀመርታ ተረዲእዎም ኣብቲ መስርሕ ስለ ዘለዉ፣ ብድሕሪኦም ተረዲእካ መጺኻ፣ ንስኻ ግን ንዓኻ ከዕብዩኻን ወይ ከዓ ክጉስጉስኻን ዝግብኦም ሰባት ክህልዉ ኣለዎም። ሞራል ተስፋ ወይ ከዓ ኣብቲ መስርሕ እንድሕር ኣብ ዓቢ ነገር ከሳትፉኻ ሪኦሞም፣ እቲ ካልእ ሰብ ዝመጽእ እውን፣ ትስሕብ ኣለኻ ማለት እዩ። ምስባኽ ልክዕ ከም ሃይማኖት እዩ ፖለቲካ። ስለዚ ኣብ ደንበ ተቃውሞ ክብሎ ዝደሊ ኣነ ከዓኒ ትማል ናይ ደጋፋይ እንዲ ነይሩ ኢልካ ምግላል ወይ ከዓ ብሽም ከምኡ ኢልካ ምጽዋዕ ነቲ ፍርቂ ናትካ ኣካል ኣብ ቅዋም ዘሎ ኣብቲ ምድጋፍ ዘሎ ተርሕቆ ኣለኻ ማለት እዩ። ስለዚ ገድሽኒ ከም እንዳበሉኒ ምስኦም ዘብል ብጣዕሚ ሰብ ኣብ ዘለኹ ዝብል ሰብ ኣይክስኣኒ ማለት እዩ። ስለዚ እሳቶም ክሰርሕሉ ዝግብኦም ደንበ ተቃውሞ ከዓኒ ኣነ እንዲ ቅድሚኡ ጸኒሐ፣ ዋ፣ ኢሳያስ እኮ ኣነ ንሕና ኢና ኣምጺናያ ኢሎም፣ ስጋብ ንመውት ከኣ ምሳና ትጸንሕ ሃገር ስለ ዝበልኳ ኢና ንቃወም ዘለና። ሕጂ ኣብ ደንበ ፍትሒ ከዓኒ ቅድሚኻ ዝፀንሐ መምህርካ እዩ። ሞራልን ተስፋን ሓቦን ሂቡ ኣብቲ መድረኻትን መስርሓትን ከሳትፈካን ከፍልጠካን ተራ ኣለዎ። እዚ ከዓ ምጉስጓስ ማለት እዩ፣ ምስራሕ ማለት እዩ፣ ሓይሊ ማለት እዩ፣ ብርትዐ ማለት እዩ፣ መንፈዓት ማለት እዩ። ንህዝቢ ብኸመይ ትሕዞ እምበር ኣብ ናይ ህግደፍ ዝነበረ ሰብ እዚ ኢልካ እንድሕሪ ኣብ ኣኼባታት ይኹን ኣብ ካልእ ብዛዕባ ከምኡ ጥራይ ክትጠቕሶ ትጅምር ኮንካ እንታይ ገዲሽዎ እቲ ሰብ ኣብ ሓሳብ ዝኣቱ? ስለዚ እዚ ከዓ ደንበ ተቃውሞ ክእጉድዎ ዝግብኦም ነገር ከዓ እዚ ኣሎ። ምክንያቱ ናይ ብሓቂ ክንዕወት እንድሕር ኮይንና ኩሉ ህዝቢ ዋላ እቲ ቀዳማይ ተቃዊመ ነይረ ወይ ከዓ ደንበ ፍትሒ ነይረ ዝብል እኮ ኩሉ እኳ ካብ ህዝባዊ ግንባር ናብ ህግደፍ፣ ካብ ህግደፍ ከዓ ናብ ምቅዋም እዩ መፂኡ። ሓቀይ? ስለዚ እንታይ ክኾኖ ማለት እዩ? እሱ እውን ቀደም እንታይ እዩ ነይሩ? ኣንተ እውን ጠቕሸያ ነይረ። ቀደም እሱ ሲ ኣብቲ እቲ ሓዊ ሕጂ መፂዎ ዘሎ ደረጃ እዩ ነይሩ ከይተረድኦ ከሎ ማለት እዩ። ስለዚ ቅድሚኡ ስለ ዝጀመራ ነታ ደንበ ፍትሒ ትበሃል ግን ነቲ ሕጂ ተረዲእዎ ዝመፅ ዘሎ ህዝቢ ብዕፅፍታት እዩ ክቕበሎን ከኽብሮን ወይ ከዓ ከፋልጦን ከበርትዖን ዝግብኦ። ምክንያቱ እቶም ዳሕረዎት ከዓ ክስዕብዎም እንታይ እዚ ሜላ እዩ፣ መስርሕ እዩ፣ ክስርሓሉ ዝግብኦ ነገር እዩ። እዚ ትሰምዕ ካብ ገለገለ ዋላ ኣብ ናይ ደንበ ተቃውሞ ምስ ህግደፍ ዝነበረ እንዲ እንዳበልካ እንድሕር ምንፃል መፅዩ እንታይ ገዲሽካ ኣብ ዝነበርካ ስቕ ዘይትብል እውን ዝበሃል ኣይክስኣን እዩ። ስለዚ እቲ ሓቂ ብሓቂ ንሰርሕ እንድሕር ኮይንና ክንሰርሓሉ ክንክእል ኣለና። ኣነ እንዲኦም ፀኒሐ እሞ እዚ ትማሊ እንዲ መፂ ከምኡ ዝበሃል እዩ። ኣብቲ ፅናሕ ኣብቲ ፅናሕ ኤርትራዊ ኢኻ። ንስለቲ ሓደ ጨኳኒ መንግስቲ እንድሕር ተበጊስካ ኣለኻ ኮንካ ወይ ከዓ ስርዓት እንድሕር ተበጊስካ ኣለኻ ኮንካ ትማል ሕሰበሉ፣ ሎሚ ሕሰበሉ፣ እንታይ እዩ ዕላማኻ ጥራይ ዘገድሰካ። ስለዚ ሃንጎፋ ኢልካ ሓወይ ኢልካ ተቐቢልካ ኣንኮራ ንዝደሓሩ ክትስሕብን ከተምፅን እምበር በይንኻ ትበፅሖ ነገር ስጋብ ዘየለ ነቲ ናትካ ዘይኣመነ ዘሎ ሓውኻ ንዕኡ ከዓ ስሒብካ በቲ ናትካ ጎስጓስ ኢኻ ትስሕቦ። ሰብ ካብ ወጢጥካ ኣይኮነን ዝመፅእ። ሰብ እኳ ብምጉስጓስ፣ ብትገብሮ ስራሕ፣ ብሜላ፣ በቀራርባ፣ ብትሕዝቶ፣ ብኸምኡ እኳ እዩ ሰብ ዝመፅእ። ሕጂ ነቲ ህዝቢ እንታይ ክትገብሮ ኣለካ ማለት እዩ? ናትካ ፖለቲካ ከተፅግቦ ኣለካ። እስኻ መርሓባ ኢልካ ክትቅበል እንድሕር ርእዩ እቲ ሓደ፣ እቲ ሓደ እውን ክመፅእ ከሎ ኣይክስከፍን እዩ ማለት እዩ። ስለዚ ኩሉ ሰብ እኮ ነቲ ስርዓት ደጊፍዎ ማለት ኣይኮነ፣ ዋላ ደገፍቲ ኢና ዝብሉ ዘለዉ ስለ ዝደገፍዎ ኣይኮነን ምስኡ ዘለዉ። እንታይ ደኣ ሓደ ድፍረት ዘይምህላው፣ ምክንያቱ ከምቲ ቀዲመ ዝበልክዎ ዋላ እቶም ደለይቲ ፍትሒ እውን ማዕረ ከይትብፅሕ እንተ ሃገር ካብኦም ትፅበዮ ሞራል የለን፣ ናትካ ትብዓት እዩ። ግን ከም ሰብ ኣብቲ ዝኾነ ነገር ኣብ ቅድሚኻ ተፀኒሑ ዓቢ መድረክ ክኸፍተልካ መርሓባ ኢሉ ኩሉ ነገር ክገብረልካ ንዓኻን ነቲ ዝመፅእ ካልእ ሰብን ዓቢ ስራሕ እዩ። እምበር እስኻ ንውልቂ ሰባት ወይ ከዓ ንውልቂ ከዲኹምካ ንስለ ሃገር ስጋብ ትቃለስ ዘለኻ ንወላ ሓደ ኣይክቆርቦን እዩ ኣይክርሕቆን እዩ። ግን ናይ ኩላህና ነናህና ኮንፊደንስ ይፈላለዩ። ገለ ሰባት ኣብ ከምኡ ዓይነት እምነት ክህልዎም ይኽእሉ እሞ ናህና ናይቶም ደንበ ተቃውሞ ስራሕ ከዓ ክዓብን ክምዕብልን ዝግብኦ ነገር እዩ። ከምዚ ዓይነት ስራሕ ክተርፍ ክኽእል ኣለዎ። ኤርትራዊ ጥራይ እንድሕር ኮይኑ ዝኾነ ይኹን ኤርትራዊ ምዃኑ እንድሕር ኣረጋጊፅካ ንስኻ ከም ኤርትራዊ መጠን ነቲ ዝነበሮ ሓሳብ ነቲ ተረዲእዎ ዝነበረ ሓሳብ ንዕኡ ገዲፉ ኣብቲ ናትካ መገዲ እንድሕር ኣትዩ ኣሎ ዓቢ ነገር እዩ ዝንባዕ። ስለዚ ብኸምኡ ምኽንያት ከማን ልዕሊ ዝኾነ ይኹን ኣኽብሮትን ወይ ከዓ ስልጣናን ክትህቦን ከተዕብዮን ከተኽብሮን እዩ ዝግብኣካ እምበር ኣብቲ እንዲ ነይሩ ከምዚ እንዲ ነይሩ እንዳበልካ ብዙሕ ኢኻ ትከታተል። ስለዚ እዚ ንድሕሪት ንምምላስ እየ ዝብል ኣነ። ስለዚ የቐንየለይ። ሳልሰይቲ ሕቶ ነይራ ዶ? ኦኬ፣ እቲ ማይክ ባሕዞ ኣሕዋት፣ ኣነ ናብ መውፅአ እየ። ሕቶ ዘለዎ ካልእ ሰብ ኣሎ ድዩ? እስከ ኢድኩም ሓፍ ኣብሉ፣ እቶም ሕቶ ኣለና ትብሉ። ሕቶ ዘለዎ ሰብ ኣሎ ድዩ? ሕቶ ዘለዎ ሰብ ኣሎ ድዩ? ሕቶ ዘለዎ ሰብ ኢድኩም ሓፍ ኣብሉ። ሕቶ የለን? ሕቶ ኣለኒ ዝብል እስከ ሓደ ሓደ። ኦኬ። ወዲ ኣደም ኮይስ ዝሓቱ ካብ ደየለዉ እስኪ ሓደ ሓደ ክልተ ጉዳይ ክሓታ። ዝሓቱ ካብ ደየለዉ ሰብ እኳ ሳብ ዝሓቲቱ ዓጊቡ ኣሎ ማለት እዩ በቲ ዝካየድ ዘሎ። እዚ ጽቡቅ እዩ እዚ። ኣነ ሓደ ክልተ ሓተኪ ምናልባት ሓፍትና ሙና መብዛሕትኡ ግዜ ኣብቲ ህዝባዊ ኣኼባ ትገብርዎ እቲ ያቡ ዝበሃልን ዝብልን ሲ ብዝኾነ ዓይነት ቪድዮ ብገለስ ኣብ ህዝቢ ኣይበፅሕን እዩ። ኣብዚ ናይ ተቃወምቲ እንተኮይኑ ሕጂ ተሪኺ ሕጂ ዝኾነ ዝገብርዎ ላይፍ ሰድዎ ህዝቢ ሓትት እቲ ኣብኡ ዝበሃል ዘሎ ወላ ሰብኣዊ ዋኢ ይሃሉ ኣብ ባይታ ይሃሉ ይሰምዖ እዩ። ብወገንኩም ንስኹም እንታይ ኣሎ? ከምኡ እውን ሕጂ እዚ ናይ ጀነራል ስብሓት ጉዳያት ንሓተሉ ኢና ዝበሃል ንሰምዕ እንዲና። ኣብቲ ንስኹም ስኦም ከለኽን ብዛዕባ ናቱ ኸ እንታይ ነይሩ ዝበሃል? ኣለኹ ዳሙን ንምንታይ እቲ ህዝባዊ ኣኼባ ዝግበር ስኒ ሰሚናር ዝግበር ላይፍ ዘይሰርሕዎ። እቲ ሰብ ኩሉ ኣብቲ ኣኼባ ክመፅእ ስለ ዘይክእል፣ ሕጂ ብዕቡር ግዜ ዘለናዮ ሰብ ብፌስቡክ ድዩ ብገለ ድዩ ወይ ድማ ዋትስኣፕ ድዩ ብዝኾነ ጉዳይ ሲ ኣብ ገዝኡ ኮይኑ ክበፅሖ ዘለዎ መንገድስ ናይ ዓለም ምዕቡል ዓለም እዩ። ካብ ኩሉ ትገብርዎ ናብኡ እዩ። ዋላ ሕጂ ተሪኻ ሕጂ ኣብ ሃገር ውሽጢ ባይቶ ክእከቡ ከለዉ ብጀካ እቲ ርእሲ ዝነቓነቕ እምበሪ ድምፂ ኣይስማዕን እዩ። ዋላ ኣብ ደገ እውን ከምኡ ዓይነት ባህርያት ኣለኩም ንስኻትኩም። እዚ ከ እንታይ ዝመፀ እዩ? ንምንታይ ከ ነቲ ህዝብስ ዘይትገልፅሉ? ሕጂ እውን እዚ ናይ ዝበሃል ዘሎ ናይ ሓውና ጀነራል፣ I don't know ብሂወቱ ኣሎ ድዩ፣ ካብቲ ዓለም ገዲፍና ከይዱ እዩ። ንስኻትኩም ግን ከም ሓደ ኣካል ናቱ ምስኡ ነበርኩም ከተሓትሉ ትሕተት ተኮይኑ ነይሩ፣ ንምንታይ ኢና ንህዝቢ ይርሳሖ? ክሳብ ሕጂ ወላ ሓንቲ ነገር ዝተባሃለ የለን ብዛዕባኡ። እሞ እዚኣ ክትገለ በልና። ደሓን ንስኹም ሰባት ኣብ ገዛ ዘለኹም እውን ዝኾነ ሕቶ ተለኩም ኢልኩም ሓፍ ኣብሉ። ምክንያቱ ጋሻ ንዓኹም ኢላ መፅያ ደላ ዘለኩም ንስኹም ወላ እቶም ደገፍቲ እውን ኣለኹም እንተኮይንኩም እዚ ተጠቐምሉ። እሞ ማይክ ንዓኺ። ኦኬ፣ እዚ እኮ ክብድ ዝበለ ንዓይ፣ ምክንያቱ ሓደ ኣብቲ ናይ ጀነራል ስብሓት ኦፍሪዮም ከም ተራ ህዝበይ ተፀባይት እየ፣ ዝፈልጦ ነገር የብለይኒ። ምክንያቱ ብዛዕባ ዝኾነ ነገር ኣብ ኤርትራስ ቀልጢፉ ከም ዘይቃላሕ ወይ ከዓ ከም ዘይንገር ትፈልጡ ኢኹም። ኣነ ብወገነይ ከም ታራ ህዝቢ ኤርትራ ብዛዕባኡ ክፈልጥ ዝደሊ ሰብ እየ። ወላ ሓንቲ ዝረኸብክዎ ነገር እውን የለን። ኣብኡ ኣትየ ብዙሕ ኣይዛረብን እየ። ምክንያቱ ኣብ ዘይፈልጦ ነገር ኣትየ ክዛረብ ስለ ዘይደሊ ማለት እዩ። ብዛዕባ ኣኼባታት ተኮይኑ ከዓ ወላ እቲ ኣብ ምስኦም ንሰርሕ ኢና ዝብል ሰብ እኮ ዕምቆት ናቶም ኣይፈልጦን እዩ። ስለዚ ዋላ ሕነ ኣብዚ ተሓሊቑ ክዛረብ ትሪኦ ምሽ? ኣነ ሕጂ ከምዚ ዳርጋ ፀጉዒ ናቶም እኳ ጌርኩም ኣቕሪብኩኑ እምበር ኣብቲ ዝነበረ መደባተይ ከም ተቐዲመ ዝገለፅኩልኩም እዩ። ግን ዋላ ኣብቲ ክስታይ ኢሉ ዝሰርሕ ሰብ፣ ኣብዚ ወፂኡ ንኩሉ ዝፈልጦ ገይሩ ዝቐርብ ሰብ ኣብቲ ናቶም ኣይፈልጦን እዩ፣ ኣልዕል ኣቢሉ እዩ። ምክንያቱ ኣይፈልጥዎን እዮም። እሳቶም ኣይኮነን ኣብ ተራ ሰብ ኣብ ላይፍ ወፂኡ ወይ ኣብ ካልእ ዝዛረብ ኣይኮነን፣ እቶም ኣብ ውሽጢ ዘለዉ ከማን ምስኡ ዝሰርሑ ይፈልጥዎ እዮም ኢለ ኣነ ይግምትኒ። ስለዚ ከምዚ ካብ ደገፍኩስ በቃ ትንፈር ኣይትንፈር ዑፍ እያ ይበል ዝዓይነቱ ምሽ ኣሎ እዩ እቲ ሰብ ዝዛረብ እምበር እቲ ሕጊ ኣብቲ ውሽጢ ዘሎ ስለ ዝፈለጦ ሓሳቡ ስለ ናይቲ ስርዓት ሓሳብ ስለ ዝፈለጦ ኣይኮነን ዝድግፍ ዘሎ ወይ ከዓ ሙሉእ ኢንፎርሜሽን ስለ ዝበፅሖ ኣይኮነን። ስለዚ እዚ ኣብ ደገ ወፂኡ ኣነ ደጋፊ ከም ሃገር ፍተት ናይ ሃገሩ ወይ ከዓ ፍተት ናይ መንግስቲ ክህልዎ ክእል፣ እዚ ናቱ ምርጫ እዩ። ኣብኡ ኣትየ ብዙሕ ኣይዛረብን እየ ብዛዕባኡ። ግን ነቲ ሲስተም ናይቲ ሕጊ ናይቲ ኣብቲ ውሽጢ ስርዓት ዘሎ ኩነታት ስለ ዝፈለጦ እዩ ዝድግፎ ዘሎ ኣይብልን ኣነ። ስለዚስ ኣነ ኣይኮንኩንሲ ዋላ እቶም ካልኦት ከማን ሓሳብ ናቱ ክፈልጥዎ እዮም ክብል ኣይክእልን እየ ማለት እዩ። ስለዚ እዚኣ እታ ናተይ ሕቶ፣ ያኒ እታ ናተይ መልሲ። የቐንየለይ። ኣለኩም ድዩ ሕቶ ገዛ? ገዛ ሕቶ ኣለኩም ድዩ? እዚ ብዛዕባ እዚ በዓል ናጽነት እንታይ ትብለና? እዚ በዓል ናጽነት ቀረብ ኣሎ ድዩ? እዚ ዳርጋ ኣብ ሜድያ ብዙሕ እዩ ብዛዕባኡ ዝዝረብ ዘሎ። ኦኬ፣ ኣንጻር ብልዓት ሰብ። ሕተት በል። ኣንጻር ሕተት በል። ኦኬ፣ ይስማዕ ኣለኹ ምሽ? ምልክት እስኪ ግበሩለይ። ኦኬ፣ ጽቡቕ፣ ሕራይ። መጀመርያ ጋሻ እንቋዕ ደሓን መጻእኩሞ። መጀመርያ ኣነስ እንታይ እየ ክሓተኪ ደልየ፣ መብዛሕትኡ ግዜ እንድሕር ርኢኽዮ ኣብቲ ኣኼባ ናይ ህግደፍሲ መብዛሕትኡ ግዜ ደቂ ኣንስትዮ ዝበዝሓ ኣለዋ ኣብኡ እቲ ኣኼባ። ደሓር ከኣ እንተ ርኢኻያ እውን እቲ ስሕት ኢልካ ዝግበር ኣኼባታትሲ ንዕኦም ዝነቅፍ ኣይትሰምዕን ኢኻ ኣብቲ ዝግበር ኣኼባታት ንዕኦም ዝድግፍ ተዘይኮይኑ። ሕጂ እቲ መጀመርያ እተን ብብዝሒ ደቂ ኣንስትዮ ኣብኡ ድመጻስ ብኸመይ ምኽንያት እዩ? እቲ ነቐፌታታት ክወሃብ ከሎኸ ወይ ነቐፌታስ ኣይንሰምዕን ኢና፣ ኖ፣ ኣይንርኢን ኢና። መጎሰ ናቶም ተዘይኮይኑ። ሕጂ እቲ መጎሰሲ እንታይ እዩ? ተመኺረን ድየን ኣብኡ ደቐርባስ ዋላስ እንታይ እዩ? ብዛዕባ እዚ ምስጢር እዚሲ ክተብርህልና። የቐንየለይ፣ እዚኣ እያ ነቲ። ኦኬ። እንታይ ድዩ፣ ኦኬ፣ ዝያዳይ እንታይ ድዩ መሲልካ? እቲ ኩነታት ቀደም፣ ዋላ ካብ ቀደም ህዝባዊ ግንባርሲ ንሰብሲ ሕጂ ኣብ ሰዓት እዚ ኮይና ኣይኮና ንሕና ሰሪሑ ኣይሰርሐን ክንብል ዝግባኣና፣ ንድሕሪት ተመሊስና ኢና ክንዛረብ ዝግባኣና። እቲ ጎስጓስ፣ እቲ ዝግበር ጎስጓስ ንደቂ ኣንስትዮ ይኹን ዋላ ንደቂ ተባዕትዮ ሲ ብጣዕሚ እዮም ዝጉስጉሱ፣ ይሰርሑ እዮም። ኣብ ምጉስጓስ ይሰርሑ እዮም። ብጣዕሚ እዮም ሰብ የእምኑ እዮም፣ እንተ ብሓሰት እንተ ብሓቂ የእምኑ እዮም። እዚ ኣብ ደንበ ተቃውሞ ብዕፅፊ ክግበር ዝግብኦ ነገር ዝብሎ ዘለኹ ኣነ ከዓ ነዚ እየ። ስለዚ ደቂ ኣንስትዮ ንምእማን ዘበከስሉ ምኽንያት ከዓ ጓል ኣንስተይቲ ምልእቲ ሃገር እያ፣ ፍርቂ ከማን ክብላ ኣይክእልን እየ። ስለዚ ንሳቶም ካብ ደቂ ተባዕትዮ ንላዕሊ ከማን ኣብ ደቂ ኣንስትዮ እዩ እምነቶም። ምኽንያቱ እስኻ ሓደ ሰብ ንሰብኣይ ከእምን ንኻልእ ሰብ ከእምን ሲ ሙሉእ ተራ እዩ ዘለኒ፣ ዝኾነት ጓል ኣንስተይቲ ማለት እዩ። ስለዚ ንደቂ ኣንስትዮ ተሒዞም ሃገር ሒዞም ኣለዉ ማለት እዩ። ስለዚ እቶም ብብዝሒ ደቂ ኣንስትዮ ዓምቲ ክንትስእ ኣለና፣ ደቂ ኣንስትዮ ክንሰርሕ ኣለና ዝብል ዝነበርኩ ነዚ እዩ። ስለዚ ሰብኣይ ጓል ኣንስተይቲ ኣደ እያ፣ ሓፍቲ እያ፣ ሰበይትኻ እያ። ስለዚ ሰበይቲ ዘይ ነገር የለን ኣብ ዓለም። ዋላ ዕሉል ደጋፋይ ነርካ እንድሕር ተቃዋሚት ኮይና ናብ ተቃውሞ ከተምፅኣካ ዋላ ሓንቲ ንሰበይቲ ዝዓግታ ነገር የለን። ምክንያቱ ሰበይቲ እዚ በቃ ሃገር እያ። ዋላ ሓንቲ ፍርቂ ሃገር እያ፣ ርብዓ ሃገር ከማን ክብላ ኣይክእልን እየ። ሃገር እያ። ስለዚ እቲ ንኣንስቲ ምሓዝ ማለት እቲ ዝዓበየ ነገር እዩ። ስለዚ እተን ዝበዝሓ ኣንስቲ ናብኡ ከምዚ ንሪአን ኣብ ኣኼባ ኹን ብዝበዝሐት ኣንስቲ ትርኢ፣ ደገፍቲ ብዝበዝሓ ኣንስቲ ክንርኢ እንድሕር ኮይና፣ ሰበይቲ ሓንሳእ ንዝኾነ ዕላማ ተኣሚናትሉ ቀልጢፋ መኖቕ ኣይትብልን እያ። ስለዚ እቲ ክስርሖ ዝግብኦ ንምእማን ጎስጓስ ክንጓየ ኣለና። ደቂ ኣንስትዮ ኹን ደቂ ተባዕትዮ ኹን ንሕና ኣብ ምጉስጓስ ክኸይድ ኣለዎ። ሰብ ኣሚኑ ክመፀካ ኣለዎ። ለሚንካ ኣይኮንካ ንሰብ ተምፅኦ። ስለዚ ምንታይ ድየ ንስራሕ ጎስጓሳት ክግበር ከም ዘለዎ፣ ደቂ ኣንስትዮ ክምዕብላ ከም ዘለወን፣ እቲ ኣብኡ ዝኣተወ ሰብሲ ናይ ምጉስጓስ ሓይሊ ክህልዎ ኣለዎ። ንምንታይ ሓደ ደላይ ፍትሕስ ንሓደ ካብ ዝነበረ ምስ ህግደፍሲ ክመፁ ከሎስ መርሓባ ኢሉ ይቀበሎ ኢለ ዓንቶይ ተንቲነዮ። ስለምንታይ ከምኡ ኢለዮ? እሱ እኮ መርሓባ ይበሎ ይበሎ እኮ እቲ ሃገር ማዕረ እያ ትብፅሖ። ግን ነቲ ሰብ እቲ ንኸይጠራጠር ከእምኖ ኣለዎ። ምክንያቱ እሱ እቲ ፖለቲካ ኣሚኑሉ ኣትዩ ኣሎ፣ ምሽ እቲ ዕላማ ምሽ ኣሚኑሉ ኣትዩ ኣሎ፣ ንዕኡ ከዓ ከእምኖ ክፍትን ኣለዎ። መስርሕ እዚ። ስለዚ ክንሰርሓሉ ዝግብኣና ሓይሊ ደቂ ኣንስትዮ ይኹን ንሓይሊ ካልእ ይኹን እቲ ኣብቲ መስርሕ ዘሎ እዩ። ኣነ እንዲኡ ፀኒሐ ዝመፀ ምፃእ ዝኸደ ዘይኮነ ክንሰርሓሉ ዝግብኣና ሓይሊ ኣብ ጎስጓስ ልዕሊ ዝኾነ ይኹን እሱ እዩ እቲ ሓቂ። እሱ እዩ ከዓ እቲ ክንሰርሓሉ ዝግብኣና። ንሱ ደቂ ኣንስትዮ ከዓ ሓንሳእ እንድሕር ኣሚነናሉ ነቕነቕ የብለኒ። ስለዚ በቲ ቀደም ዝኣመናሉ እምነት ስጋብ ሕጂ ብኡ እየን ዝጉስጎሳ ዘለዋ። ስጋብ ሕጂ ዋላ ካብ ደላይ ፍትሒ ወፂኡ ንጎስጓስ ትዕግስቲ ሒዙ ተፃወርነት ሒዙ ክጉስጉስ ዝወፁ ውሑዳት እዮም። ስለዚ ሓይሊ የድልዮ እዩ ንምጉስጓስ ማለት እዩ። ብወገን ደቂ ኣንስትዮ እተን ወፂአን ዘለዋ ኩኑ፣ በቶም ዝፀንሑ ኩኑ፣ ዓቢ ታራ ኣለዎ ምጉስጓስ ንደቂ ኣንስትዮ ማለት እዩ፣ ንዝኾነ ህዝቢ ማለት እዩ። ስለዚ እቲ ቀንዲ ክስርሖ ዝግብኦ ሰብ እንድሕር ንህዝቢ ሒዝካ ሃገር ትሕዝ። ስለዚ ንህዝቢ መጀመርታ ክትሕዝ ክትፍትን ኣለካ። ኣብዚ ዝፀንሐ በዚ ዝመፀ ዘይኮነ ብኸመይ እምበር ከዓ ክተምፅኦ ኣለካ። ክመፀካ እምበር ኣለዎ እሱ። እንድሕር ዘይመፀካ እኳ እታ ሃገር እውን በይንኻ ትገብራ ነገር የለን። ምክንያቱ ሃገር ናይ ኩላትካ እያ። ይፃባእካ እዩ ዘሎ በቲ ኮይኑ። ነቲ ተፃባኢ ናትካ ግን ከተእምኖ ክትክእል ኣለካ። ናይ ጎስጓስ ንፉዕ ክትከውን ኣለካ። ናይ ክእለት ዘረባ ክህልወካ ኣለዎ። መስርሕ እዚ። ስለዚ እንድሕሪ ነዚ እቲ ብቲ ዝነበረስ ኣብ ደጋፋይ ዝነበረስ እንድሕሪ ናብ ህግደፍ ናብ ክስታይ መፅኡ ኢልካ እንድሕሪ ከም ታሪክ ክስታይ ትሪኦ ኮንካ ትሰርሕ እውን የለኻን ማለት እዩ። ስለዚ እሱ እኮ ዓንቂፍካ ነቲ ዝዕንቅፈካ ዘሎ ሰብ ግን ኣእሚንካ ናባኻ ንኸተምፅኦ ፃዕሪ ናትካ እዩ። ስለዚ እቲ ዝዓበየ ፃዕሪ ክስርሖ ዝግብኦ ምዕብልናታት ናይቲ ደላይ ፍትሒ ዝበሃል ጎስጓስን ካልእን ክግበር ዝግብኦ እቲ ዓቢ ነገር ንሱ እዩ። ኣነ ብደላይ ፍትሒ መፅአ ይግድሸኒ ኢለ ናይ ካልእ ሰብ እንድሕር ዘይፅበዮ ኮይነሲ፣ ወኣነ በይነይ እንታይ ክገብራ እታ ሃገር፣ ወይ ንስኻ በይንኻ እንታይ ትገብራ? ስለዚ እቲ ብድሕረይ ተሪፉ ዘሎ ወዲ ሃገር ፈሊጠ ብኸመይ ዕላማ ናባይ ይመፅእ ክሰርሕ ክኽእል ኣለኒ። ስለዚ ዓቢ ስራሕ ክፅበየና ከሎን ሰብ እኮ ብስምዒት እዩ ዝመፅእ ዘሎ እምበር ተጎስጒሱ መፅእ ኣሎ ከማን ኣይብሎን እየ ኣነ። ውሕድ እዩ። እዚ ዋላ ማዕበል ተሲኡ ዘሎ ሕጂ በዚሕዎ፣ እቲ ጭኮና በዚሕዎ፣ መሪርዎ እምበር ብምጉስጓስ ዝተበገሰ ሰብ እውን ክብሎ ኣይክእልን እየ ኣነ። ስለዚ ልዕሊ ዝኾነ ይኹን ሓይልን ጎስጓስን ምእማን ፖለቲካን እቲ ዕላማኻ ምእማን ክህልወና ክኽእል ኣለዎ። ዓቢ ከም ሓደ መስርሕ ኣለዎ። ስለዚ እቲ ሓያላት ክንከውን ዝግብኣና እዚ እዩ። ካብ ዝሓለፈ ተመክሮና ኢና ክንልቃሕ ዝግባአና። እንታይ ንሰርሕ ነርና ቀደም፣ ሕጂ እንታይ እንድሕር ሰሪሕና ኢና ንዕወት። ስለዚ ከምኡ ክኸውን ኣለዎ እየ ዝብል። ቀኒየለይ፣ ተመሊስልካ ክኸውን ተስፋ ገብር። ኦኬ፣ ተመሊሰ ኣይመስለኒ። ዓጊብካ ዶ ኣንጻር ሰላም? ኣንጻር በላዕቲ ዓጊብካ ዶ? በል ንዓበር ሪያሊስት። ሪያሊስት ሓዘበ። ያ፣ ወዲ ኣደም ሓው፣ እታ ዳርጋ ብዙሕ ሕቶ ድሓትት ሰብ የለን። ምናልባት እውን ርእይቶ ተገይሮም ንእሙናት ተመላሊሳ ተመጽያትና። ኣንጻር በላዕቲ ሰብ ኣለካ ዲኻ? ማይክ ድውስኽ ተሊካ ምናልባት ክትጽበየካ። እወ፣ ኣነስ ሓንቲ ኣላ ሕቶ ዘይመለሰት። ኦኬ፣ ወሰኸትካ እሞ ተመሊሰ ክመጽእ። እወ፣ መብዛሕትኡ ግዜ ሲ ዝነቅፍ ሲ ኣይዛረባን እየን፣ ድምጉስ እየን ዝዛረባ። ተመኺረን እየን ዝዛረባ፣ ዝምልሳ፣ ዝሓታ ሲ ዋላስ ብምንታይ እየን? ኣሎ ኖ ተቃውሞ ኣሎ ድበሃል፣ ገለ ነገር ርእይቶ ሲ ክትመልስ ተቃውሞታት ነገር ኣሎ። ንዕኦም ዝምጉስ እምበር ዝነቅፍ ሰሚዕና ኣይንፈልጥን ኣብቲ ውሱን ኣኼባታት ዝገብራሉ። እዚ ሲ ካብ ምንታይ እዩ? እዚኣ እውን ኣይመለሰታን እሞ እዚኣ ክተብርሃለይ። የቐንየለይ። ኦኬ፣ ወሪዐያ ሓሊፈያ ምስለኒ። እዚ እንታይ ድዩ መሲልካ? ዕላማ እንድሕር ኣሚንካሉ ምሕታት ኣየድልየካን እዩ። ምኽንያቱ እቲ ዕላማ ካብ ኣሰራርሓ እዩ። መጀመርታ እንድሕር ተኾስኪስካ ናብቲ ቦታ መጺኻ፣ ብድሕሪኡ እቲ ዝብልዎ ኩሉ ሓቂ ኮይኑ እዩ ዝስምዓካ። እንድሕር ትጠራጠር ኣለኻ እኮ ትሓትት። እንድሕር ትጠራጠር ኣለኻ በቲ መስርሕ ናቶም ትሓትት ኢኻ። እንድሕር እቲ ዕላማ ናቶም ንሱ እዩ ሓቂ ኢልካ ኣሚንካሉ ኣለኻ ግን ክትሓቶ እውን ኣይትኽእልን ኢኻ። ስለዚ ተመኺረን መጻ እውን ክብል ኣይክእልን እየ ኣነ። እንታይ ደኣ እቲ ኣጓሳጉሳ እዩ ዝውስኖ። ሓደ ሰብ ንዕላማ እንድሕር ኣሚኑሉ ተበጊሹ ኣብቲ ዝኸድካዮ ኣኼባ ኸዓ እንድሕር ኩሉ ግዜ ኣሚንካሉ ከምኡ ክኸውን ኣለዎ ኢልካ ምናልባት ክትሓትት እውን ኣይትደልን ኢኻ። ምኽንያቱ እቲ ዕላማ ሒዝካዮ ዘለኻ ንስኻ ኣሚንካ ኢኻ ኣቲኻዮ ዘለኻ። እዚ ናተይ ርእይቶ እዩ። ምናልባት ተንቲነ ዘይክገልጾ ክህሉ ኸውን እየ፣ ግን ንዓይ በቲ ዝስምዓኒ እየ ዝዛረቦ ዘለኹ። ስለዚ ሲ እዚ ካብ መጀመርታ ኣተሓሕዛ እዩ። ንምንታይ ድየ ሰንኮፍ ኣይንኹን ድብል ዘለኹ? ኣብቲ ንሕብረተሰብና ክንሕዞ ከለና ሲ እቲ መስርሕ ዘሎ ሰብ ሲ ሓያል ክኸውን ኣለዎ ዝብል ዘለኹ እንታይ ድየ? ፖለቲካ ክጸግብ ኣለዎ። እንድሕር ኣሚንካሉ ዋላ እንዳተጋገየ ዓይንኻ ድፉን እዩ፣ ኣይትዛረብን ኢኻ፣ ዋላ ሓንጎልካ ድፉን እዩ። ምኽንያቱ ሓንሳብ ኣሚንካ ኢኻ። ስለዚ ዋላ ነዞም መንእሰያት ብሕጂ መጺኦምና ኣለዉ፣ ማዕበል ተላዒሉ ኣሎ ጥራይ ኢልና ኣኻሊ ክኸውን ኣይክእልን እዩ። ንዕኦም ሲ ዓቢ ነገር ሓይሊ ዝኾኖም ትብዓትን ዓቢ ነገር ፖለቲካን ክትምህሮም ክትክእል ኣለካ ብዛዕባ መጻኢ ሃገርካ። ክኣምኑ ኣለዎም። እቲ ተራእይዎም ሽግር ጥራይ ዘይኮነ እቲ መስርሕ መጻኢ ዝጽበይዎ ክትገልጸሎም ክትክእል ኣለካ። ንመጻኢ ኤርትራ ክትኮነልካ ትደሊ። ሽዑ እሱ ነቲ መጻኢ ብርሃን፣ ነቲ ብኤርትራ ዝደልዮ ዘሎ ብርሃን እንድሕሪ ተንቲንካ ጽባሕ ንግሆ ኤርትራ ብኸምዚ ኢና ክንሃንጻ፣ ከምዚኣ ክትከውን፣ ከምዚኣ ክትሰርሕ፣ ከምዚ ቅዋም ዘለዎ ሃገር ኢና ክንተክል፣ ጽባሕ ንግሆ ድሕሪ ሕጂ ስደት እውን ኣይክንርእን ኢና እንዳልካ እንድሕሪ ኣኼባታትን ጎስጓስን ጌርካ ነቶም ዓበይቲ ምሁራት እሞ ንግደፎም፣ ንዖም ኣይንጠምት። ነቲ ሓንቲ ፍልጠት ዘይብሉ ክቃወም ኢሉ ዝቃወም፣ ድግፍ ኢሉ ዝድግፍ፣ ንዓኣቶም ከተጽግብ እንድሕር ተበጊስካ እቲ ዕላማታት እሱ ጽባሕ ንግሆ ሕቶ እውን ኣየድልዮን እዩ፣ ኣሚኑ እዩ። ሕጂ ዋላ ኣብቲ ናይ ደቂ ኣንስትዮ ንሱ እዩ። ጓል ኣንስተይቲ ሓንሳእ ተኣሚና፣ ኣሚና እያ በቃ፣ ጽንዕቲ እያ። ስለዚ በቲ ናይ ቀደም ዝኣመኖ እምነት ሓንቲ ግዜ ጽቡቕ ገይሩ እዩ፣ ጅግና እዩ እንተተኮይና፣ ኣብ ውሽጡ ዘለዎም ክፍትሽኦ ክምርምሮ ኣይደልያን እዩ። በቲ ናይ ቀደም ጥራይ እየን ዝኸዳ ዘለዋ። ስለዚ እዚ ኸዓ ኣነ ዝብሎ ዘለኹ ማለት እዩ። ንሕና ኸዓ እቲ ክንሰርሓሉ ዝግብኣና ነገር ንህዝቢ ከተእምን ከዓ ማዕረ እዩ። ሰብ እኮ ካብ ሕሉፍ እዩ ዝልቃሕ። ስለዚ ካብቲ ሕሉፍ ብልሒ ተለቂሕና ወይ ከዓ ነቲ ዘሎ ኩነታት ርኢና ንደቂ ሰባት ብኸመይ ንሕዝ፣ ንደቂ ሰባት እንታይ ንገብር? ዋላ ሕጂ እውን እኳ እዚ ስርዓት እዚ ነዚ ማዕበል ተበግሹ ዘሎ ህዝቢ ሓደገኛ ምዃኑ ንዕኡ ፈሊጡ ገለ ነገር ጫፍ ካብቲ ሰብ ዝደልዮ ከምዚኣስ ክገብር እየ ክብል ይኽእል እዩ። ሕጂ እቲ ህዝቢ እንድሕር እቲ ፖለቲካ ብዛዕባ ናይዚ ስርዓት እዚ ከይጸገበ ጸኒሑ ወይ ላንጋ ላንጋ ክኸውን እዩ ወይ ከዓ ከምዚ ክምለስ ግለኽበጥበጥ ክብል እዩ። እንታይ ስለ ዝኾነ ማለት እዩ? እቲ ደንበ ተቃውሞ ዝበሃል ወይ ደንበ ፍትሒ ዝበሃል ነቲ መንእሰይ ሓድሽ ወለዶ እቲ ዓቢ ዓቢ እንድዩ ጸጊብሉ እንድዩ፣ ካበይ ካበይ ሒዙ ጸጊብሉ እንድዩ። እዚ ሓድሽ ወለዶ መንእሰይ ተሰዲዱ ዘሎ ግን ዕግበት ይደሊ ኣሎ፣ ጎስጎሳ ይደሊ ኣሎ፣ ክጸንዕ ገጥ ክብል ምእንታን። ስለዚ ኣብ ደገ ደንበ ተቃውሞ መጺኡ ኢልና ስቕ ክንብል የብልናን። ከነምጽእን ንድመጹ ክንሕዝን ከነእምን ክንሰርሕን ክንክእል ኣለና። ምክንያቱ ንስለ ሃገር ካብ ተወፍኻ፣ ንስለ ሃገር ኢልካ ተወፂኻ፣ ንደቂ ሃገርካ ትሒዝካ ዘለካ ዕላማ ክትእምኖም ከዓ ክትሰርሕ ክትክእል ኣለካ። ምክንያቱ ስጋ እወ ዝብሉኻ ሓቂ እዩ። ከምዚ ዝበልካዮ ሕጂ ዋላ ጌጋ እንዳረኣያ ኣይሓታን እየን። ስለምንታይ ንስቕ ዝብል ኣሚነን ኣለዋ። ንዓኣተን ካብ እምነተን ከተውፅእ እንታይ ክትገብር ኣለካ? ንስኻ እንታይ ተራ ክትፃወት ኣለካ? ደንበ ፍትሒ እንታይ እዩ ዝደሊ? ዴሞክራሲ፣ ብሕጊ ዝተቐየደት ሃገር፣ ህዝቢ ዝመረፀ መንግስቲ፣ ዝተኣሰረ ኣብ ፍርዲ ዝቐርበሉ፣ ሕረስ ሓረስታይ ንገድ ነጋዳይ ዝብል ሰላም ህይወት፣ እዝን ክንድዝን ካልእን ንመጻኢ ኤርትራ እንታይ እያ ክትከውን? እስኻ ኸዓ ናትካ ዝፈቕዶ ሓይሊ ከተርኢ ክትክእል ኣለካ ማለት እዩ። ጽባሕ ንግሆ ካባኻ ኸዓ መናቕብ ኣይትረክብን ኢኻ ማለት እዩ። ስለዚ ንቃወም ኢና ዘለና ወይ ናብ ፍትሒ ኢና ንደሊ ዘለና ንብል ኣለና እምበር ብዙሕ ነገር ክንጥቀመሉን ክንሰርሓሉን ዝግብኣና ክንሰብከሉ ዝግብኣና ነገር ብዙሕ ነገር ኣሎ። ስለዚ ብወገነይ እዚ ኮይኑ እዩ ዝስምዓኒ። ምናልባት ኩላ ዘይመለስኩልካ ክኸውን ይኽእል እየ፣ ግን እዚ ናተይ ርእይቶ እዩ። የቐንየለይ። ኦኬ፣ ጽቡቕ። ኣብ ሪያሊስክ፣ ሪያሊስክ፣ ቀጽል በል። ኦኬ፣ ሪያሊስት ዘየለኻ፣ ወዲ መሬት ኣለኻ ዶ? ወዲ መሬት ኣለኻ ዶ? ኣለኹ፣ ኣለኹ። ስማዕ ኣለኹ ደ? ስማዕ ኣለኻ፣ ቀጽል። ኣብ ሕቶ እየ ዘለኻ። ተመሊስናኩም። ካልኣይ ግዜ ሕቶ ዝሓትት ተዘይልዩ። ግርም፣ ክብርቲ ግርም። ሓፍቲ፣ ኣነ እንታይ ክሓታ፣ ህዝብና ነቒሑ ዶ ኣይነቕሐን? ነቒሑ እዩ እንድሕር ትብሊ ኮንኪ፣ ስለምንታይ ደኣ ነንሕድሕድና ምክብባርን ምጽዋርን ስኢንና፣ እታ ኩልና ንዝምራ ዘለና ሰላምን ሓርነትን ፍትሕን፣ ቀልጢፍና ሻማ ሻማ ኢልና ከነምጽኣ ዘይከኣልና፣ ኣይነቕሐን ትብሊ እንተ ደኣ ኮንኪ ኸዓ፣ እዚ ህዝብና ክነቅሕ፣ እንታይ ክንገብር ክንክእል ኣለና? ኣብዚአን ክሓታ ደልየ ኣለኹ። ማይክ ፍሪ። Thank you። ጽቡቕ፣ ኣኔለይ ዝያዳይ፣ እዚ ዳርጋ ምስዛ ክብላ ዝጸናሕኩ ተተሓሓዚት እያ። ህዝብና ነቒሑ ክትብል ትኽእል ኢኻ፣ ኣይነቕሐን ክትብል ትኽእል ኢኻ። ምኽንያቱ፣ እቲ ኣበጋግስኡ ክትሪኦ ከለኻ ነቒሑ እውን ዘይኮነ ተረዲእዎ፣ ገለ ነገርስ ተረዲእዎ ኣሎ ኢኻ ክትብል ትኽእል እምበር፣ ነቒሑ እንድሕር ኮይና፣ ከምቲ ክትብሎ ዝጸናሕካ፣ ባዕልኻ ክትምልሶ ዝጸናሕካ፣ ስለምንታይ ደኣ እሞ መንጎ ምውሕሓጥ ንኣቢ? ኩላ ህዝቢ ስለ ኤርትራ እንድሕር ትብገስ ኣላ ኮይናሲ እንታይ ከለና ዘየሰማምዕ ደኣ? ስለዚ ኩላህና እኳ ዘቕንቕ ንብል ዘለና እኮ ስለታ ሓንቲ ሃገር ኢና፣ ስለታ ኤርትራ ኢና። ስለዚ ሙሉእ መንቃሕቲ ተትህልወና ሓደ ሓውና ዝተዛረባ ደንጽግ ወይ እውን ነንሕድና ደመናጭት ወይ ከዓ ደኮለል ዘብል ኣይምነበረናን። ስለዚ እቲ ጌጋታት ተረዲእዎ ኢና ክንብል ንኽእል እምበር ሙሉእ ብሙሉእ ነቒሑ ክንብል እውን ኣይንኽእልን ኢና። ንኽነቅሕ ከ እንታይ ክንገብር ኣለዎ ክንብል ድሕሪ ኮይና ከዓኒ ክንጎስጎስ ኣለና፣ ከነእምን ኣለና። ምኽንያቱ እቲ ዘበግሶ ዘሎ ሰብሲ ንሓንቲ ኤርትራ ሰላም ንምምፃእ፣ ዴሞክራሲ ዘለዎ ሃገር ንምፍጣር፣ ብሕጊ ዝተቐየደት ሃገር ንምፍጣር፣ ህዝቢ ዝመረፆ መንግስቲ ንምትካል፣ ዝተኣሰረ ሰብ ኣብ ፍርዲ ቀሪቡ ዝፍረደሉ፣ ኤርትራሲ ናፃ ዝኾነት ሃገር፣ ዴሞክራሲ ዘለዎ ሃገር ንምፍጣር ምዃን ክንሰርሓሉን ከነንቅሓሉ ህዝብናን ክንክእል ኣለና። ዋላ ኣብቲ ምድጋፍ ዘሎ ህዝቢ ከምዚ ጌርካ መግለፂ እንድሕር ሂብካዮ ብትሕትና ምሽ ንፃረፍ ንውዕል ብስነ ስርዓትን እዚ መግለፂታት ተደጋጋሚ እንድሕር ኣብ ኣኼባታት ልክዕ ከም ጎስጓስ ንዛረበሉ ኮይና ንሱ እውን ግምሽ በብሓደ ብምሉእ ክግምጠል ምዃኑ ፍሉጥ እዩ። ስለዚ ንህዝቢ ንኸነንቅሕ ዓቢ ታራ ጎስጒስና ንኸነእምን ዓቢ ታራ ክንፃወት ኣለና። መን እዩ ንህዝቢ ጎስጒሱ ከስምዕ ዝኽእል? መን ዘለዎ? መን እዩ ተፃዋርነት ዘለዎ? ሰብ ኮ ነናቱ ታራ ስራሕ ኣለዎ። ስለዚ ነዚ ጉዳይ እዚ ድሑዝ ሰባት ዝዓበየን ዝበለፀ ነገር ክስርሓሉ ዝግብኦ ነገር ህዝብና ተረዲእዎ ኢና ክንብል ንኽእል እምበር ሙሉእ ሙሉእ ነቒሑ ክንብል ኣይንኽእልን ኢና። ምክንያቱ እንድሕር ሙሉእ ሙሉእ ነቒሕና ኣለና ኮይና ኩላትና ኣብዚኣ ነናህና ጉጅለ ኣውፂና ወይ ካልእ ኣውፂና ዘለና ስለታ ሓንቲ ኤርትራ ይዛረብ ዘለና። ኣውራጃ ኣይመድለየን፣ ሃይማኖት ኣምፂኻ ምትዕንቓፍ ኣይመድለየን፣ ኣውራጃ ኣምፂኻ ምትዕንቓፍ ኣይመድለየን፣ ዋላ ካልእ ኣምፂኻ ምትዕንቓፍ ኣይመድለየን ማለት እዩ። እዚኣ ሓንቲ ንሓንቲ ኤርትራ ኢና ንጎይ ዘለና። ኩሉ ሰብ ንስለ ኤርትራ እንድሕሪ ኣነ በቃ ዓደይ ናፃ ከውፅእ፣ ሕጊ ዘለዎ ዓዲ፣ ዴሞክራሲ ዘለዎ ዓዲ፣ ብሕጊ ዝተቐየተ ዓዲ ክተክል እየ እንድሕር ኢልካንሲ እንታይ ኣለኒ ናባኻ ዘቋውም ንዓኻ? እታ ስኻ ትደልያስ ኣነ ደልያ እንድሕር ኣለኹ ኣሚነ በቃ እኽልቲ እያ ንዓይ። ነዚ ንኸነፍልጦ ነቲ ህዝቢ ግን ጥራይ በቃ ደንበ ተቃውሞ ወይ ከዓ ደንበ ደለይቲ ፍትሒ ኣለዉ እንድሕር ኢልካ ሰብሲ ክላ ነንሕዶም እኳ ዘይተሰማምዑ፣ ዋላ ብዙሕ ሰብ ክመፅእ ዝደሊ ሰብ ብዙሕ እዩ፣ ኣነ ካብቲ ዘንብቦን ወይ ዝዕዘቦን። ስለዚ እቲ ናትካ ምስምማዕን ናትካ እስኻ ተሰማሚዕካስ ክትጎስጉሰሉ ትኽእል መገዲ ክፍጠር ክኽእል ኣለዎ። ሰብ ክወሓሓጥ ክኽእል ኣለዎ ክንዓቢ እንድሕር ኮይና። ምክንያቱ ብደይ ብኡ እውን እቲ ሃገር ወላ ሓንቲ ንዓኻ ዓንቃፊኻ እዩ። ከምዚ እምኒ ቅድሚኻ እንድሕር ኣሎ ዘይኣረኻዮ ዝዕንቅፈካ፣ ንሳቶም ከዓ ዓንቀፍትኻ እዮም ኣብቲ ደረኻ ከይትበፅሕ። ስለዚ እምኒ ንኸይዕንቅፈካ ምስ ተልዕሎ ተቐምጦ፣ ንስኻ ከዓ ነቲ ዝዕንቅፈካ ዘሎ ሰብ ጎስጒስካ ናባኻ ከተምፅኦ ክትፅዕር ክትክእል ኣለካ። እዚ ሽዑ እቲ ህዝብና ነቒሑ ዶ? መዓስ ምስ ጎስጎስናዮ መፍቲ ደንበ ፍትሒ ክመፅእ፣ ደንበ ተቃውሞ ክመፅእ፣ ተቃውሞ እንታይ ትርጉሙ እንታይ እዩ? ሲ መዓስ ኢና ምስ ጎስጎስናዮ? ስለዚ እዚ ዓቢ ጎስጓሳ ክካየዶ ኣነ ምናልባት ሕጂ እየ መፅየ፣ ምናልባት ወይ ከዓ ሕጂ ኣብቲ መስርሕ ዝኣቱ ዘለኹ ካብቲ ዝዕዘቦ ነበርኩ እየ ዝዛረብ ዘለኹ። ምናልባት ከምዚ ስታይ ከይምሰል፣ ምውርዛይ ከይመስል ዘይተሰርሐ ነገር ኣይኮነን፣ ግን ብዕፅፍታት ክዓብየሉ ዘለዎ ደረጃ ዝገልፅ ዘለኹ ኣነ እምበር መዋእሎም ለል ዝበሉ፣ መዋእሎም ከርተት ዝበሉን ክሰርሑ ዝተበገሱን ኣሕዋትናን ስጋዕ ኣብዚ ደረጃ ዝበፅሑ እሞ በፂሕዎ ዘሎ ደብፅሑ ኣሕዋትናን ቀለልቲ ኣይኮኑን። መን ደብፅሖ እዩ ሕጂ ከም ሓደ ደላይ ፍትሒ ተፈሊጡ ዘሎ ህዝቢ? ንሳቶም እቶም ካብ መጀመርታ ጀሚሮም ደብፅሕዎ እዮም። ግን ደላይ ፍትሒ ጥራይ ምዃን እኹል ድዩ? ውሽጢ ደላይ ፍትሒ ትሕዝቶ እንታይ እዩ ኢልና ንህዝብና ነማዕብለሉን ነንቅሓሉን ስራሕ ግን ክህሉ ኣለዎ። ተወሳኺ ንዓና ከዕብየናን ከትረናን ዝኽእል ማለት እዩ። ዓንቀፍትና ኣልዒልና ከነእምኖም ክንክእል ኣለና። ምክንያቱ ስጋ ወዲ ዜጋኻ ዝኾነ ክትፀርፎ ወይ ከዓ ክትኣልዮ ዘይኮንካ ጎስጒስካ ናባኻ ከተምፅኦ እቲ ብልሒ ወይ ከዓ እቲ ዓወት ማለት እዩ። ስለዚ ኣብኡ ኢና እቲ ቀንዲ ክነስተውዕለሉ ዝግባኣና እዩ ክብል ዝደሊ ኣነ። እዚ የቐንየለይ። የቐንየልና። ኣለኻ ዲኻ ሪያሊስክ? ሪያሊስክ ተዘየለኻ ጎተና፣ ጎተና ንዓኻ በል ማይክ። ከምኡውን ጎተና ምናልባት እውን ባሕረ ጋሽ ኣቱ ስለ ዘለዉ ብዛዕባ ሓፍትና ቁሩብ እስከ። ሄሎ ሄሎ ወዲ ኣደም። ያ። ወልካም። እሰምዕ ኣለኹ። ጫውጫው ናይ ቆልዑ ኣሎ ሎም መዓልቲ በርዝደይ ስለ ዘለና ይመስለኒ። ሶ ኣይትሓዙለይ። እንታይ ሽሙ ሃና ሓብተይ ብጣዕሚ የቐንየልና። ቧ የቐንየልና ብዘይ ቀልዓለም ኣብቲ ፌስቡክ ንሰምዓክ እንዲ ሓደ ሓደ ግዜ ነቲ ዓያሹ ዝኾነ ሕቶ ከማን ከመይ ጌርክ ትብድህዮ ኣነ ገርመኒ እዩ። ኣብ ርእይቶ ደሓን ዳሕራይ ክመጽእ እየ፣ ርእይቶ ክህብ እየ። ኣብኡ እውን ጠቓሚ ሓበሬታ ትረኽቢ ትኾኒ ካባይ ይኹን ካብ ካልኦት። ሕቶይ ግን ክልተ ሕቶ እየን ዘለዋኒ ሓና። ሓንቲ ፍልልያቱ ከመይ ረኺብክዮ? ኣብ ህግደፍ ነይርኪ ኢኺ፣ እንታይ ዓይነት ምንቅስቃስ ነይርኪ እኳ ተደይፈለጥኩ ግን ነይርኪ ኢኺ። ኣብ ህግደፍ ከለኽን ሎሚ ኣብ ደንበ ፍትሒ መጻኽን ኣብ ውሽጢ እንታይ ፍሉይነት ኣለዎ? ማለት ኣብቲ ውሽጢ መንፈስክሲ እንታይ ፍሉይነት ኣለዎ? ቀደም ብኸመይ ትገልጽዮ ኣብ ምስ ህግደፍ ከለኺ፣ ሕጂ ዘለኽዮ ህይወት ከ ብኸመይ ትገልጽዮ? ኣነ እሱ እየ ቁርብ ትፍልልዩ ክርድኣኒ ደልየ። ካልኣይ ብዙሕ ግዜ ፈተና ዝኸውን ዋላ ብቀዳማይ እውን ዝሪኦ ዝነበርኩ ኣብዚ ፌስቡክ ጨርሾም ከጸልሙኺ ይጽዕሩ ነይሮም ነው። ጨርሾም ከጸልሙኺ ዘይከውን ነገር ከምዚ ክብሉኺ ወይ እውን መጺኺ ዘይተሓቲ ኣብ ኤምባሲ ነቲ ዝምልከቱ ዘይተሓቲ ስለምንታይ ኢኺ ወፂኺ ትቃወሚ ገለመለ ብሉኺ ነይሮም። ሰምዖም ነይረ ትምልስሎም ነይርኪ። ነዚ ከምኡ ዓይነት ተቃውሞ ኣብ ልዕሌኺ ዝግበር ሎሚ ከመይ ይቕጽል ኣሎ? ናህሩ ቀጺሉ ደሎ ምፍርራሕ ገለ ከምዚ ንኣሕዋትና ንገሊአን በዓል ኣልማዝ ዝገበርወን ተሃሊልሲ ከምኡስ ኣሎ ዶ ሎሚ የለን? ከመይ ይኸደልክ ኣሎ? ከመይ ተብልዮ ኣለኺ? ከመይ ትምክትዮ ኣለኺ? ኩሉ ግዜ ካብ ሓደ ደንበ ናብ ሓደ ደንበ ምምፃእ ንዓና ቀሊል ኢሎም ለሚድና ኢና። እቲ ከምኡ ዝገብርዎ እሶም ናባና ዝገብርዎ ብድሆታት ለሚድና ኢና። ዋላ ተፀረፉና ዋላ ገለ። እስኺ ከመይ ቀጨውጨው ብለክ ኣሎ እቲ ፀርፊ እቲ ገለ? ኣነስ ቅድሚ ሕጂ ዘኽብሩኺ ዝነበሩ ሰባት ሎሚ ብኻልእ ክርእዩ ከለዉ ከመይ ቀጨውጨው ብለክ፣ ከመይ ትምክትዮ ኣለኺ? የሕርቐኪ ዶ? የጨንቐኪ ዶ? ኣብ ቤተሰብኪ ገለ ተነጽሎ ፈጥረልኪ ዶ? ከመይ ትረኽብዮ ኣለኺ? እቲ ኣብ ደንበ ፍትሒ ምምፃእ እዚ ሓጎስ ዶ ይህብኪ ኣሎ ዋላ እንታይ መልሱ ጭንቀት ይህብኪ? እስከ ንገርና ኣብዚ ቁሩብ ኣዕልልና። ቴንክ ዩ፣ የቐንየለይ። ሶሪ ረቢሸኩም፣ ኣይትሓዙለይ። ኦኬ፣ ፅቡቅ ሕቶ እዩ። የቐንየለይ ዝያዳይ። እንታይ ፍልልይ ርኢኹሉ ኣብ ደንበ ፍትሕን ኣብ ምድጋፍን ዝነበረ ኩነታት ሲ እንታይ እዩ ፍልልዩ ኢልካኒ? ኣብ ናይ ምድጋፍ ክትሪኦ ከለኻ ኣነ ከምቲ ቀዲመ ዝገለፅክዎ እስከ እቲ ጌጋ ተተዓረ ማለት እዩ እምበር እቲ ሓቂ ስለ ዝኣመንኩሉ ኣይኮንኩን። ምክንያቱ እቲ ሓቂ ንኩሉ ህዝቢ ኤርትራ ክውል ኣይኮነን። እቲ ግፍዕታት ይኹን እቲ ህዝቢ ኤርትራ፣ ሃገርና ተሃኒፃ፣ ህዝብና ረጊኡ፣ ሃገርና ብዲሞክራሲያውን ፍትሕን ተመሪሓ ብሕግን ቀይድን ክትከይድ ኢና ንደሊ እምበር ክንሪኦ ኢና ንደሊ እምበር እዚ ሕጂ ዝረአ ዘሎ ህይወት ኣይኮናን ክንሪኦ ንደሊ። ስለዚ ዋላ ኣብቲ መስርሕ ከለኻ ኣነ ጥራይ ዘይኮንኩ ዝኾነ ኣብ ውሽጢ ደጋፋይ ዋላ ክትሪኦ ከለኻ እቲ ካልእ ሰብ እውን እዚ ዘይሙነዮ ነገር ኣይኮነን። ግን እንታይ ዝብል ኒሕ ኣሎ፣ እስከ ተተቐየረ፣ እስከ ገለ ነገር ለውጢ እንተመፀ ኢልካ እምበር እቲ መስርዕ ናቱ ሓቅነት ኣሎ ወይ ከዓ ፅቡቅ ገይሩ ሒዝዎ ኣሎ ስለ ዝበልካ ኣይኮንካን ነቲ መድረክ ክትድግፎ ትጸንሕ። እና ገለ ደቂ ሰባት ካብ መጀመርታ ንሓሳቡ ዝቃወሙ ቀልጢፎም በተጊዶም ካብቲ ናቱ መስርዕ ዝወፁ ይፈላለዩ ወዲ ሰብ ማለት እዩ። ገለ ከዓ እንታይ ይኸውን፣ እስከ ለውጢ ተመፀ ብዘይ ሕንፍሽፍሽ ገለ ነገር ሲ እስከ ገለ ነገር ተተፈጠረ ብምባል ብፍላይ ኣብ ናተይ ማለት እዩ ወኪለ ንኩሉ ሰብ እኳ ክውክል ኣይክእልን እየ። ሓንሳእ እስከ ባትሪ እንዳገበርኩ ይቕሬታ። ያ፣ ይቕሬታ። ያ፣ ከምኡ ብምባል ማለት እዩ። ነቲ ህዝቢ እንታይ ትገብሮ ኣለካ እንታይ ትኸውን ማለት እዩ። እስከ ደይርኢ፣ እስከ ደይፅበ፣ ገለ ለውጢ እንታይ ብምባል ኢኻ ነቲ ኩነታት ክትፅበ ትፀንሕ ማለት እዩ። ኣነ ብወገነይ ከምኡ እየ። እስከ ከይተሃወኽና ንርአዮ። እስከ ኩነታት እስከ ብዘይ ገለ ነገር ባእሲ ኤርትራ ብዘይ ከምዚ ዓይነት ፍሽፍሽሲ ወይ ከዓ ብዘይ ናተይ ናትካስ እስከ ገለ ነገር ዶ ፍጠር ኢልካ ክትፅበ ትፀንሕ እምበር እሱ ናቱ እኮ ክውል ኣይኮነን። እቲ ዝግበር ግፍዕታት እኮ ክውል ነገር ኣይኮነን። ብኡ ምክንያት እዩ ከዓ ኣነ እስከ ንርአዮ ብምባል ኣነ ስጋብ ሕጂ ኣብኡ ፀኒሐ ማለት እዩ። ምስ ረኣኽዎ ድሕሪ ምስ ናይ ኢትዮጵያ ዝተገበረ ሰላም ንዓመት ሙሉእ ተፅዕኖ ለውጢ ዘየለ እንደገና መመርሽ እንዳገደደ ምስ ከደ ግን ስጋብ መዓስ ኢኻ እሞ ክትፅበዮ? እዚ እንታይ ኮይኑ ኣሎ ማለት እዩ? እንዳሰምዐ ዘስቀጠሲ ኣንተይ እውን ኢልያ ነይረ እታ ምስላ ዝሕግዘን ተትብል፣ ያ፣ ዝንቕንቆ የብሉ። እንዳሰምዐ ደቀሰስ ዝንቕንቆ የብሉን ይመስለኒ፣ ተጋጊኸ ይከውን። ስለዚ እዚ ከዓ እንዳፈለጠ እዩ ከምኡ ኮይኑ ዘሎ። ስለዚ ነዚ እንታይ ማለት እዩ? ነዚ ምፅባይ ኣየድልዮን እዩ። ስለዚ ምስቲ ውፁዕ ህዝበይ፣ ምስቲ ካብ መጀመርታ ንፍትሒ ኢሉ ዝተበገሰ ህዝበይ ምስ ጠጠው ምባል ሕሸኒ። ምክንያቱ ለውጢ ዘምፅእ መሲልኒ እየ ተፀብየ እምበር ዋላ እቲ ካልእ ዕላምኡ ከምኡ እዩ። ሕጂ ንምንታይ ዘይጎስጓስ ኣድልየና ኣሎ ሰብ ኣብ ቀረባ እዩ ዘሎ ዝብል ዘለኹ? ለውጢ እንተመፀ ብምባል እምበር እቲ ጌጋታት ዘይጋገ ዘሎ ወይ ከዓ እቲ ጌጋ ክውል ኮይኑ ኣይኮነን፣ ወይ ከዓ እቲ መሪር መግዛእቲ ክውል ኮይኑ ኣይኮነን። ምናልባት ገለገለ ሰባት ከምዚ ናተይ ሓሳብ ክህልዎም ይኽእል እዩ ኢለ እየ ዝኣምን። ምክንያቱ እስከ ንፀበ፣ እስከ ንፀመም ብምባል ኢኻ ኣብቲ መስርሕ ትፀንሕ ማለት እዩ። ብድሕሪኡ ግን ምስ መረረና፣ ከምዚ ኣነ ሕጂ ምስ መረረኒ፣ እቲ ዘለኒ ክእለተይ፣ ክእለት እኳ የብለይን፣ ግን ዋላ እዛ ሓንቲ ቃል ትኹንሲ ምስቲ ውፅእ ህዝበይ፣ እዚ ሰብ እዚ ለውጢ ካብ ዘይገበረ፣ ዋላ ሓንቲ ተስፋ ካብ ዘይብሉ፣ ተስፋ ሃገረይ ባዕለይ ድየ የምፅእ ምስ ሰበይ ተረዳዲአ ምባል ገዲፈዮ ማለት እዩ። እዚ እቲ ሓደ ርእይቶ። ብዛዕባ እቲ ፀርፊ ወይ ከዓ ካልኦትን ምስኦም ነርክስ ስለምንታይ ከ ዘየኽብሩኺ? ስለምንታይ ከ ስጋብ ክንዚ ኢሎምኺ? ዝኾነ ሰብ ምስኡ ነርካ ንክትፍለዮ ፅቡቅ ክብለካ ኣይትፅበን ኢኻ። ምክንያቱ ማዕረ ክንደይ ኣብ ውሽጦም ተድምዕ ነርካ ዝፈልጡኻ እዮም። ንስኻ ካብኦም ክትከይድ ከለኻ ከዓ ሓደ ነገር ከይድዎም ኣሎ ማለት እዩ። ስለዚ ስጋብ ሓደ ነገር ዝኾኖም ብኸመይ እዮም ደኣ፣ ከመይ ገይሮም ክንእዱኻ? ንስኻ ሲ ንዖም ሲ ገለ ነገር ኢኻ፣ ውሽጦም ሲ ሓደ ነገር ኢኻ ነርካ። እታ ሓደ ነገር ካብኦም ክኸይድ ከሎ ሲ ፅቡቅ ክፋነውካ ኣይትፅበን ኢኻ። ንስኻ ኸ ዕላማ ስጋብ ዘለካ ስጋብ ክንዱ ክስማዓካ ኣይክእልን እዩ። ምክንያቱ ማዕረ ክንደይ ኣድማዒ ከም ዝነበርካ ኣብ ማእኸል ንስኻ ምስ ከድካዮም ከዓ ማዕረ ክንደይ ንዓኻ ከም ዝኽብሉኻ ፈቲኖም በቃ ካብ ዓቕሊ ፅበት ከም ተበገሰ ተረዲእካ ማዕረ ክንደይ እኳ ደኣ ኣድማዒ ምዃንካ ፈሊጦምኻስ ትዕግስቶም ምፅዋር ስኢኖም ከምኡ ብለኻ ከም ዘለዉ ፈሊጥካ እንታይ ክትከውን ኣለካ? ንቕድሚት ክትስጉምን ካብቲ ዝነበረካ ንላዕሊ ክትሰርሕን እኳ ደኣ ማለት እዩ። ስለዚ ዋላ ንድሕሪ ሕጂ ብዙሓት ደቂ ኣንስትዮ ኣሕዋትና ወይ ደቂ ተባዕትዮ እኮ ክንደየናይ ደቂ ከይብሉና ወይ ከይፀርፉና ፅባሕ ንጎ ከም ናይ በዓል ኣሚና። ኣነ ኣሚናስ እንድሕሪ ሕጂ ብገንዘብ ዝሰርሕ ኣለኹ ኮይነሲ ቀደም ከ ገንዘብ ድዮም ዝኸፍሉኒ ነይሮም? ስለዚ ኣነ ብቕንዕና ስጋዕ ንሃገረይ ክሕግዝ እየ፣ ንህዝበይ ክሕግዝ እየ፣ ካብ ጨቋኒ ስርዓት እዚ ከውፅእ እየ ህዝበይ። ህዝበይ ሕረስ ሓረስታይ ነጋዳይ ናፃ ህይወት ዘድልየ ሃገር እያ ተድልየኒ ኢለ ስጋብ ዝተጓዓዝኩ ዋላ ብገንዘብ ተሸጥኩ በሉኒ ዋላ ብገለ ተለዊጥኩ በሉኒ ውሽጠይ ስጋብ ዝዓብ ምዃነ እየ ዝኣምን። እተን ካልኦት ኣሕዋትና እውን ከይብሉና ኢልክን ከይተሰከፍክን ስጋዕ ውሽጥኽን ዝደፍኣክን ክትሰርሓ ክትክእላ ኣለክን። ሰብ ከይብለኒ ኢልካ ሰብ ምስኡ ግን ኣብለካ ካብኡ ተኸድካ ወኻሪ ኣብለካ እዚ ዕላማ ናቱ እዩ። ምኽንያቱ ስጋብ ምስኡ ዘየለኻ ስጋብ ዘይደገፍካዮ ፅቡቅ ክብለካ ኣይትፅበን ኢኻ። ስለዚ ካብ ተርፊ ቅንኣቱን ወይ ከዓ ካብ ተርፊ ሕርቕርቆን ኣና ንዕላማኻ ከተሰናኽሎ የብልካን። ኣባኺ ከ ፅልዋ ኣምፂእልኪ ዶ ወይ ኣብ ቤተሰብኪ ወይ ኣብ ፋሚሊኺ ወይ ኣብ ሓዳርኪ? ፅቡቅ ሕቶ እዩ። ኣነ ኩሉ ከማይ ይግበረሉ እየ ዝብል። ኣንስትዮ ኣነ በዓልቲ ሓዳር እየ፣ ኣቐዲሞም ገሊፀዮ ንዓኻ ክደግመልካ ስለ ዝደለኹ እየ። በዓልቲ ሓዳር እየ፣ ኣደ ሰለስተ ቆልዑ እየ። ብጣዕሚ ብሰብኣይ ዘለኒ ደገፍ ሞራልን ካብቲ ኣነ ዝሓስቦ ንላዕሊ እዩ። ብኻልእ ፋሚሊ እውን ንዓይ ዝፀቐጠኒ ሰብ ስጋብ ሕጂ የለን። ስጋብ ከተድምዕ ትኽእል ኢኺ፣ ዓቕምኺ ከተበርክት ትኽእል ኢኺ ስጋዕ ኢሎም ዝኣመኑ ንኩሉ ሰብ ብፋሚሊኡ ከምቲ ናተይ ክኾነሉ ከዓ ይምነ ማለት እዩ። ምኽንያቱ ናይ ፋሚሊኻ ሓይሊ ቀሊል ነገር ኣይኮነን ማለት እዩ። ምኽንያቱ ይፀልወካ እዩ፣ ብጣዕሚ ይፀልወካ። ስለዚ ኣብ ፋሚልና ኣብ ፀገም ከጋጥመና ከሎ ፋሚልና ኣብ ጎንና ጠጠው ክብሉ እቲ ዝዓበየ ነገር እዩ ማለት እዩ። ስለዚ ኩሉና ሰብ ከማይ ይግበረሉ እየ ዝብል ዘጋጠመኒ ነገር የለን። እቲ ምፍርራህ ዋላ እቲ ምዝርራብ ኣይተርፍን እዩ። ስጋብ ሕጂ ደው ኢሎም ኣብ መድረኽና ክንዕድመኪ ደሊና፣ ኣብ መድረኽና ከነዛርበኪ ደሊና እውን ኣብ ካልእ ብዙሕ ነገር እዩ ዝመፀኒ። ኣነ ግን ካብኦም ዝረሓቕኩ መዓልቲ ንዕኦም ዘስምዕ የብለይኒ። ኣንኳራኳ ደኣ መንፈዓተይኒ ትብዓተይኒ ኣብቲ ዝኣመንኩሉ መድረኽ ክሰርሓሉ ዓቢ ነገር ንህዝበይ፣ ምስ ህዝበይ እንዳሰራሕኩ ክዕወት ክርእዩኒ እየ ዝደሊ እምበር ናብኣቶም ተመሊሸ ዝሰርሓሉ ነገር ወይ ከዓ ዝዛረበሉ ስለ ዘይብለይ ብቕንየለይ ይዓፅየዮም ማለት እዩ። የቐንየለይ። Thank you, thank you። እንታይ እሞ ክብል፣ እንታይ እሞ ክብል፣ እንታይ እሞ ክብለኪ እሞ በቃ ባዕልኺ ንግስቲ ናይ ነብስኺ ኢኺ ባዕልኺ። ስለዚ ብዛዕባ ዘለኪ ትብዓት ክገልፆ የገርመኒ እየ። ኣብቲ ርእይቶይ ክዛረብ እየ። ግን ሓንቲ ሕቶ ኣላ። ንዓኺ ናብዛ ኩነታት እዚኣ ዘብፅሓትኪ ጠንቂ፣ ናብዛ ውሳነ እዚኣ ጌጋታት ክትርኢ ፀኒሕኪ ኢኺ፣ ጉድለታት ክትርኢ ፀኒሕኪ ኢኺ፣ ገለ እዚ ኩሉ ነርኪ ኢኺ። እታ መጨረስታ ክትቆርፂ ዝገበረትኪ ነገር ንዓኺ ለካ እዚኣቶም ኣኺልዎም እዩ ኣይዕረይን እዮም ክትብሊ ዘግበረትኪ ንግርያት ምኽንያት እንታይ እያ? ሓንቲ። ካልኣይቲ ብሓፈሽኡ ኣብ ውሽጦም ዝነበረ ኣባሎም ጠንጠልጢንዎም ክኸይድ ዘኽእሎ ዘሎ ምኽንያታት እንታይ እዩ? ሳልሰይቲ ትማሊ ክትዛረቢ ከለኻ ኣብ ሓንቲ ዩቲዩብ እንታይ ኢለ ሰሚዐኪ ነይረ መስለኪ? እቲ ናይ ሊብያ ጉዳይ እናረኣይዎ ከለዉ ሲ ድሓር ናይ ሊብያ ጉዳይ ሲ መፍትሒ ክግበረሉ ኣለዎ፣ ህዝብና ከፊእዎ ኣሎ እንተልና ኣበይ ኮንኪ ርኢኽዮም? ንሳቶም ምዃኖም ከመይ ጌርኪ ፈሊጥኪ? ወዘተ ዝብል ነገር ኣሎ። ስለዚ ኣብ ውሽጥኹም ከ ትዛረብሉ ዶ እቲ ጉዳይ? ትዛረብሉ ዶ? ኣልዒልኩም ዶ ትዛረብሉ? እቲ ናይ ውሽጣዊ ኣኼባታትኩም ሲ ኣልዒልኩም ዶ ትዛረብሉ? እዘን ሰለስተ ሕቶታት መመለስለይ፣ ብድሕሪኡ ኣብ ርእይቶይ ክኣቱ። Thank you። ሕራይ ሓፍተይ፣ እወ ኣለኹ። ሕራይ ክብርቲ ሓፍተይ፣ ከምዚ ዝበልክዮ ርእየ ኣብ ሓንቲ ዩቱብ ርእየዮ ከምዚ ኢልኪ ክትምልሲ ዝበልክዮ እቲ ቀንዲ ንዓይ ውሳነ ዘብፅሓኒ ማለት እዩ። ከምዚ ትዘራረቡ ያ ንዘራረብ ንዘራረብ ኢና። እቲ ቀንዲ ንዓይ ዘጨከነኒ ማለት እዩ ስጋ ክንድዚ ክውስን ዘገባእን ዘብፅሓኒ እቲ ካልእ መስርሕ ዋላ እንዳረኣናዮ ከለና ዋላ ካልእ ገምጋም ክወስደሉ ነገር ኣሎ። ብፍላይ ኣብዛ ናይ ሊብያ ንዓይ ናይ መወዳእታ ዘብፅሐትኒ ማለት እዩ። ኩሉ ግዜ ደይስንኻስ ሑፃ ቆርጥመሉ ይበሃል ምስላ ማለት እዩ። ምክንያቱ ስለ ዘይንታይካ ማለት እዩ። ስለዚ ንሕና ኣብ ጥጡሕ መሬትን ዕድልና ፀቢቑ ዋላ ብሳህራን ጣሕራን ንምፃእ ኣብ ጥጡሕ ዓዲ ብሓይሊ ምረቓ ወለድናን ብሓይሊ ረብን ኣብ ምብፃሕ ስለ ዝበፃሕና ነቶም ንሕና ዝበፃሕናዮ ክበፅሑ ካብቲ ጭኮና ስርዓት ሃዲሞም እሞ ከዓ እቲ ንሕና ዝረኸብናዮ ድሕሪ ክንደይ መከራ ራህዋ ዝረኣናዮ ዘይረኣዩ ኣሕዋትና ኣብ ሊብያ ብዕፅፍታት ክብደሉ ፍዑን ምስ ረኣኹ ዋላ ርኢ ነይረ ቅድሚ ሕጂ ግን እንታይ ኢለ ግዜ ወሲደ ማለት እዩ። ምክንያቱ ንኩሉ እንዳተኸታተልኩ ዋላ ቅድሚ ሕጂ ብዛዕባኦም ዝዛረብ እንድየ ግን ኣማእኺለ ዝዛረብ ነይረ። ሕጂ ኣብዚ ዝነበረ ናይ ለንቀነ ግን ብጣዕሚ መሪርኒ። ዋላ ኣነ ነቲ ህዝቢ እንዳተዛረብኩ ዋላ ካብቲ ላይፍ ወፃኢ ትዘራረቡ ዶ ዝበልክዮ ንዘራረብ እሞ ዋላ እቶም ንሕና ዓበይትና ወይ ኮረኔል ነርና ዶ ሓላፊ ነርና ወይ ከዓ ከምዚ ነርና ወይ ከዓ ከምዚ ና ኢልካ ካብኦም ትፅበዮ ነገር ፈሪህና ኢና እምበር እባ ከመይ ጌርካ ኣበይ ርኢኻዮም ተበሉና ኸ፣ ከመይ ጌርካ ጭብጢ ሒዝካ ተበሉና ኸ ዝብል መልእኽትታት ዋላ ኣብቲ ላይፍ ይኹን ዋላ ካብ ላይፍ ወፃኢ ምስ ሰማዕኹ እዋ ፈሪሆም እባ እዮም ዝድግፍዎ ዘለዉ እምበር ኣሚኖምሉ ኣይኮኑን። ስጋብ ህይወት ኣሕዋተይ ሓወይ ኣብኡ ኣሎ መይቱ እንዳበለካ ሓደ እንታይ ርኢኻ ተበለኒ ኸ ይብለካ። ዋ ሓውኻ ብዓብዩ ወዲ ኣዴኻ ኣብኡ መይቱ ከሎስ እንታይ ርኢኻ ኸ ይብለካ። ገለ ገለ እውን እንታይ ይብለኒ ነይሮም፣ ኩሎም ኤርትራውያን ምዃኑስ ከመይ ጌርካ ኣረጋጊፅኪ? ዋላ ሓደ ኹን ኤርትራዊ። ሓራይ ኩሎም ትግራዎት ግበርዎም፣ ሓራይ ኩሎም ትግራዎት እዮም ከምኡ ዝገብሩና ዘለዉ ምሽ ይብሉ ኣለኹም፣ ትግራዎት ግበርዎም ኢለ ዝመለስኩሉ ሰዓት እዩ ዝብል ላይፍ። ሓደ ኸ ኤርትራዊ የለን ዲኹም ትብሉ ዘለኹም ምስ በልክዎም፣ እሱ ዶ ክህሉ ይኽእል እሞ ምእንቲ እቲ ሓደ ኤርትራዊ ኸ ክትማጎት ኣይግባኣካን። ሓደ ወዲ ዜጋኻ ኣብ ሽግር እንድሕር ኣሎስ ብዛዕባኡ ክትማጎትን ክትካታዕን ኣይምግባኣካን። ግደፍዎም እሞ ድሓን እቶም ካልእ ዋላ ሓደ እንድሕር ኣሎ ኮይኑ። ስለዚ ስለምንታይ ኢኹም ከይብለና ትብሉሲ ህይወት ደቂ ሰባት ኣብ ቅድሚ ዓይንኹም እናጠፍአ፣ ህይወት ደቂ ሰባት ኣሕዋትኩም ኣብ ቅድሚኹም ሬስኦም እንዳተጓሓፈሲ ከመይ ጌርኩም ኢኹም ጽባሕ ንግሆ ከይሓተና? ኣሕዋትኩም ጀጋኑ ኣሕዋትኩም ነዛ ናይ ኤርትራ ትበሃል ከም ሃገር ከጸውዕዋ እኳ ህይወት እዮም ሓሊፎምላ ቃል ዘይኮነ። ንስኻትኩም ብቓል ከይትሕተቱ ፈሪህኩም። ጀጋኑ ኣሕዋትናን ኣሓትናን ግን ህይወት እየን ሰዊአናላ። ስለዚ ቃል ንኸይትሕተቱ እሞ ኸዓ ንኽውን ነገር ንሩይ ነገር እሞ ንስለ ኣሕዋትኩም ንስለ ኣሓትኩምን ንኹሉ ህዝቢ ንሩይ ነገር ጽባሕ ንግሆ ወርኢ ኢና ኢልኩም ከይትምልሱ ክትብሉስ ዋላ ንዓይ ምስራሕ ከሊኦምኒ። ምሻሎ እንታይ ርኢኺ ተበልኹ ኸ ጽባሕ ንግሆ ተተሓተትኪ ኸ እንታይ ገድሽኪ እንታይ ጭብጢ ኣለኩም ተበሉና ኸ ከምዚ ዓይነት ዝብል እሞ ንሩይ ነገር ሸፍን ዝብል ምስ ረኣኹ ኣነ ኦኬ ዋላ እቲ ብዓብዩ ዝድግፍዎ ዘለዉ ደገፍ እውን እምነት ኣሚኖምሉ ዘይኮነስ ፈሪሆሞ እዮም። ስለዚ ኣነ ንሓደ ረቢ እየ ዝፈርህ እምበር ንፍጡር ከማይ ሰብ ኣይፈርህን እየ። ስለዚ ኣነ ከምቲ ናተይ ኣተሓሳስባ ዘለዎ መስለኒ ነይሩ ማለት እስከ ንጸበ ኤርትራስ ብዘይ ገለ መለሲ እስከ ብባዕሎም ፍትሕን ሕግን ዘለዎ ዓዲ ደሞክራሲን ዘለዎ ዓዲ ተቆሙልና ኢሉ ኣነ እቲ ናተይ ዕላማ ከምኡ እዩ ነይሩ። ከምኡ ዝብል ሓሳብ ዘለዎም እዩ ዝመስለኒ ነይሩ እምበር ገለ ገለ ስባ ዋላ ፍርሂ እውን ኣሎ እዩ። ጽባሕ ንግሆ ብቓልና ከይንሕተት ብምባልሲ ህይወት ሰባት እንዳሓለፈ ስቕ ኢሎም ዝርእዩሲ ፍርሂ እባ እዩ። ስለዚ ኣነ ደኣ እሞ ካብ ፍጡር ሰብ እንታይ ኣለኒ ዘፍርህ? ዝቐትልን ዝምሕርን ሓደ ሰማይን ምድርን ዝፈጠረ ከሎስ ስለምንታይ ደኣ ህይወት ኣሕዋተይ ምስ ኣሕዋተይ ተዛሪበ ዘየድሕን? ብብዝሒ ተዛሪበሉ ብዛዕባ ማለት እዩ። ከምኡ ብምባል ከኣ ኣነ ምስቲ ኩሉ ካልእ ኣተኣሳሲረዮ ዝጸናሕኩ ነዚ ጉዳይ እዚ ክገድፎ ፈቲነ ማለት እዩ። እቲ ዝዓበየ ንዓይ ዝጸለወኒ ስጋብ ኣሕዋተይ ህይወቶም ሓሊፎምላስ ኣነ ብቓል ተዛሪበ ንኣሕዋተይ ንክዛረበሎም ዝፈርህ ተኮይነሲ ሰብ ፍጥርቲ እውን ኣይኮንኩን ማለት እዩ። ስለዚ ብከምኡ ምክንያት ከዓ ብጣዕሚ ደጨከነኒ መዓልታት ከዓ እዚ እዩ ማለት እዩ። እተን ካልእ ሕቶ ክትደግምለይ ትኽእል ኢኺ፣ ምክንያቱ ኣብዚኣ ኣንዊሐ ስለ ዝተዛረብኩ። እንታይ ነይረን እተን ካልእ? እዛ ጓለይ ዓባይኪ እየ ዝኸውን ኣነ፣ እዛ ኣዴኺ ኣጆኺ ዓባይኪ እየ ዝኸውን ኣነ። ንዓባይኪ ዓባየን እኳ ተዘይኮይነ ክምለስ እዛ ጓለይ ንዓኺ ከማኺ ዝኣምሰለት ሓድጊ ምርካብ ግን ብጣዕሚ ዘሐብን እዩ፣ ብጣዕሚ ዘሐብን እዩ። እታ ካልኣይቲ ሕቶ እንታይ ነይራ መስለኪ? ብዙሕ ተቃውሞታት ይረአ ኣሎ ውሽጥኹም ኣይኮነን? ብዙሓት ከዓ ነዚ ኣረሜናዊ ጉጅለ ጠንጢኖሞ ይኸዱ ኣለዉ። እንታይ እቲ ከምኡ ዝገብሮም ዘሎ ዝብል ነገር ትርእዮ ብሸነኪ ሓደ። ካሊእ ካብቶም ዝለዓሉ ሕቶታት እዚ ንዚ ነልዕል ነርና እስከ በልኒ። እዚ ሕቶታት እዚ ይለዓል ነይሩ ኣኼባታት፣ እቲ ዝወሃቦ መልስታት ከዓ እዚ ንዚ ነይሩ። ንዓይ እቲ ክፀንሕ ዘገበረኒ ምክንያታት ከማነይሲ እዚ እትብልዮ ነገር እንታይ ኣሎ? እቶም ቀንዲ ኣብዚ እዋንና እዚ ዝተለዓሉ ሕቶታት እንታይ እዮም ትብልዮም? ያ እቲ ኣብ ውሽጥኹም ትዘራረቡ ዶ? ካብ ብዙሓት ሰባት ገዲፎሞ ዝበል ከምዝና ተረድኦም ምኾኑ። ምክንያቱ ኣብ ውሽጦም እንድሕር ኣቲኻ ብጭብጢ ዘይኮኑ ዘእምኑኻስ ብፍርሂ እዮም ዘእምኑኻ። ኣነ ከምኡ ኢለ ዝኣምን። ስለዚ ብከምኡ እዮም ገለገለ ተባዓት ስጋ መዓት እንዳፈራህኩ እሞ እንድሕር እንታይ ኢሉ ዝውስን እውን ኣይሰኣኒ ወይ ከዓ እቲ ምፅማም ዝመረሮ ምሻሎ ክኸውን ይኽእል እየ ዝኣምኖ ኣነ። እቲ ትተሓታተት ነንሕድኩም ያ ኣነ ኣብ ኣኼባታት ብዙሕ ኣይሳተፍን እየ። ምክንያቱ ኣደ ቆለውዐ ኣየብልን እየ። ግን ኣብ ኣኼባታት ሕቶ ሓቲትናዮ ዝተመሊስና ኣይደልን እየ። ምክንያቱ ዘይኮነ ነገር ኣየቕርብን እየ። ኣብቲ ነንሕድሕድና ከም መሳቲ መጠን ወይ ከዓ ከም ሰብ መጠን ትተሓታተት ልክዕ ከምዚ ዓይነት ማለት እዩ። ዋ ስለምንታይ ኢኹም ስለ ከምዚ ከይትዛረቡ ኢልኩም ፅባሕ ንግሆ ኸ መን ኤርትራውያን እዮም ኩሎም ኢልካ ወይ መን ኤርትራዊ ኢልካ ወይ ከዓ ካልእ ዓይነት ሕሞ ይመፀካ ሓትት ኢኻ ትዘራረብ። ሕጂ ካብኡ ኢኻ ትእክቦ ትዘረባታት ዋ ስለምንታይ እዮም መን ኢልካ ወይ ፅባሕ ንግሆ ተሓታቲ ትኸውን። ንሳቶም ገበኛናታት ኣሽሓት ህዝቢ በሽሓት ህይወት ሰባት ዝሕተቱስ ንስኻ ብቓልካ ዝገበርካዮ ገበን ስጋብ ዘይብልካ ብቓልካ ነቶም ዝጠፍኡ ዘለዉ ኣሕዋትካን ሃገርካን ስለ ዝሓተትካስ ንዓኻ ትሕተት ኢሎም ዝዓግቱኻስ እንድሕሪ ኣነ ዝሕተት ኮይነ ንሳቶም ከዓ ብዕፅፍታት ክሕተቱ ምዃኖም ሲ ስለምንታይ እየ ዘይኣምን? ያ ንስኻ ነቲ ሰላም ነቲ ፍትሒ ነቲ ዝተሸገረ ሓውኻ ኢኻ ትዛረብ ዘለኻ። ብሰንኮም ኣብቲ ሽግር ዝበፅሐ ሓውኻ ብሰንኮም ሃገርካ ሰላማት ዝሰኣነት ንሳቶም ከ ብኸመይ ኢላ እዮም ክሕተቱ? ስለዚ ንሳቶም ካብቲ ኣነ ዝሕተቶስ ንሶም ዝሕተትዎ በዝሑ እሞ ስለዚ ዝሕተኒ ተኮይኑስ ዋላ ይሕትተኒ ብምባል ከዓ ነፂካዮ ትወፅእ ማለት እዩ። ስለዚ መሊሰ ክኸውን ተስፋ ገብር ምናልባት ሕፂረ ክኸውን ይኽእል እየ ግን እዚ እቲ ዝያዳ ንምብራህ እየ ዝንበረይ ትምልስለይ ኣለኺ ትብዓት ዘለዎ መልሲ። እንታይ እየ ዝብለክ ዘለኹ ኣብ ውሽጦም ሲ ብብዝሒ ሕጂ ሰብ ገዲፎም ይኸይድ ኣሎ። እንታይ እዩ ከምኡ ዝገብሮ ዘሎ ምክንያት? ሓደ ንስኺ ንዓኺ ዝተንከፈትክ ነገር ናይ ሊብያ ጉዳይ ዓባይ ነገር ነይራ ንዓኺ ብሂወትኪ ላላ ኣይሓልፍን እዩ ክትብል ዘግበረትኪ። ኣብ ውሽጦም ከዓ መዓት ዘይተኣደነ ሰብ ይገድፎም ኣሎ። ስለዚ እንታይ እቲ ሕቶታት እንታይ እዩ ዝለዓል? እዚ ሰላም ናይ ኢትዮጵያ ድዩ? ብዛዕባ እዚ ዶብ ሕቶ ድዩ? ብዛዕባ እንታይ እቲ ምክንያት ከምኡ ዝገብር ዘሎ? እቲ ውዕውዕ ዘሎ ሕቶ ነገር ንምፍላጥ ኢለ እየ። ንምንታይ ከዓ መስለክ እቲ ዝሕተት ዘሎ ሕቶታት እንታይ እዩ ክብል ኢለ ዝሓትት ዘለኹስ ንምውጣር ዘይኮነ እዚ እንታይ ደኣ ብዙሕ ግዜ ዝለዓሉ ሕቶታት ልሙዳት ሕቶታት ዝለዓሉ እንታይ እዮም? ሕጂ ንምሳሌ ኣብ ደንበ ተቃውሞ ነልዕሎ ሕቶታት ኣለና። ቅዋም ይተግበር፣ ኣብ መንጎ ኢትዮጵያን ኤርትራን ዘሎ ዝምድና ይነፀር ወዘተ ዝብሉ ሕቶታት ነልዕልና። እሱራት ይፈትሑ፣ ዴሞክራሲያዊ ምሕደራ ኣብ ኤርትራ የለኒ፣ እሱራትና ኣብ ፍርዲ ይቀረቡን ወዘተ ዝብሉ ሕቶታት ነልዕል ኢና። ኣብ ውሽጥኩም ብዙሕ ዝለዓሉ ሕቶታት ከ እንታይ እዮም? ኣነለይ ኣብ ውሽጥና ዳርጋ ንተሓታተተ ነገር ሲምብል ዝኾነ ኢና ንተሓታተት። ትፈራራህ ኢኻ ዋላ ነንሕድካ ብጣዕሚ ኢኻ ትፈራራህ። ስለዚ ደፊርካ ንስኻ ነቲ ሓደ ክትዛረቦ ኣይትኽእልን ኢኻ። ወላ ሓደ ብቑዕ መልሲ ይምልሰልካኒ ማዕረ ኢኻ እዩ ዝፈልጦ እቲ ናይ ስርዓት እዚ ደገ ድወፅእ ምስቲ ባዕሉ ንባዕሉ እዩ ዝሕዞ። ዋላ እቲ ኣነ ኣብ ውሽጦም ሰሪሐ ዝበለ ብኸውን ገምጋሚ ዝኸይድ እምበር ምሽጥር ናይቲ እሱ ኣውፅዎ ዘሎ ሕጊ ስለ ዝፈለጦ ኣይኮነን ዝዛረብ። ሓሰት እዩ። ኣነ ኩሉ ናይቲ መንግስቲ ፈልጠ ኢሉ ዝዛረብ ተኮይኑ ክስታይ ክዕቢ ደሊ ጥራይ እዩ። ሕልፍነቱ ክዕቢ ወይ ከዓ ኣብ ውሽጦም ነይረ ኢሉ ክጀሃር ስለ ዝደሊ ጥራይ እዩ። ስለዚ ኣየለን እስኻ ሓንሳብ ኣሚንካሉ ብምፅባይ ብገለመለ ኢኻ እቲ ግዜኻ ትሕልፎ እምበር እቲ ዕምቆት ፈሊጥካዮ ኮንካ ኣብቲ ውሽጦም ትፀንሕ ወይ ከዓ ዝህቡኻ ኢንፎርሜሽን ስለ ዘሎ ኣይኮነን። ምክንያቱ ዋላ ሓንቲ ኢንፎርሜሽን ዝበሃል ስኻ ኣይትረክብን ኢኻ። ከም ሰብ ከም ታራ ገለገለ ሕቶ ትተሓታተሉ ነገር እሱ ከማን ንሕትካስ ብዙሕ ኣይተኣማመን ኢኻ። ብጣዕሚ ኣፍርህ ነገር እዩ። ዋላ ኣብ ዓዲ ሰላም ኮንካስ ብዛዕባኡ ኢኻ ትፈርህ። በቃ ከይሓተካ ከይትሕተት ከይትሓተካ እንዳተባሃልካ ስለ ትኸይድ ብንፅህና ኮንካ ንምንታይ ከምዚ ይገብር ዘሎ ክትብል ኣይትኽእልን ኢኻ። ምክንያቱ ኣነ ኣብ ኣኼባ እዚ ተሳቲፈ እዚ ነይሩ ሕቶታት ክብል ኣይክእልን እየ። ከም ዝብለኩ እውን ሕልፍነቱ ከልዕል ደሊሰ ወይ ከዓ ውሽጦም ነይረ ኢሉ ነብሱ ላዕሊ ክገብሮ ተተይደልዩ ምሽጥር ናታቶም ብፍላይ ኣብዚ ንሕና ዕድመ ማለት እዩ ኣብቶም ዓበይቲ ይፈልጥ እየ፣ እቶም ምሁራት ዓበይቲ ኣብቶም ምስኦም ዝነበሩ ኣይፈልጥን እየ። እሶም ኣፍልጦ ውሽጦም ማወሽጦም ኩሎም ይኽእሉ። ኣብዚ ንሕና ዘለናዮ ግን ዋላ ሓንቲ ፍልጦ የለን። ኣይነግሩኻን እዮም፣ ኣይትረኽቦን ኢኻ። ምሽ ንሕና ዋላቶም ምስኦም ዝሰርሑ ከማን ኣይፈልጥዎን እዮም እቲ ውሽጢ። በቃ ንፁር ነገርሲ ኣይኮነን፣ ኣይትፈልጦን ኢኻ። እስኻ በቲ ዘለካ ገምጋም ወይ ነቲ ዕላማ ኣሚንካሉ ኣለኻ ወይ ኣይፈለጥካዮን ኣለኻ ወይ ከዓ እስከ እንተተቐየረ ብዝብል እምነታት ነዚ ኩሉ ሒዝካ ገም ኢኻ ትጓዓዝ። ነንሕድሕድካ ከዓ ልብኻ ቀኒዕካ ኣይትዘራረብን ኢኻ፣ ምክንያቱ ኣይትተኣማመን ኢኻ። ምትእምማን የለን። ምክንያቱ ዝጠቅም ዘይጠቅም ፅባሕ ንግሆ ትሓት ስለ ትበሃል፣ እንታይ በቃ ማዕረ ክንደይ ትምሕታት ብጣዕሚ ኢኻ ትዕሽም ትኸውን ማለት እዩ። ብኸምኡ ምክንያት ከዓ ግልፂ ኮንካ ነንሕድካ እውን ኣይትዘራረብን ኢኻ። ስለዚ የቐንየለይ፣ ብጣዕሚ እየ ዘመስግነኪ። የቐንየልና፣ የቐንየልና እሙን። ሓንቲ ነገር ሓንቲ፣ ሓንቲ ናይ መጨረስታ እንተዘይሃሊኹም ማለት እዩ፣ እንተሃሊኹም ክወርድ። እሙን ሽኮር ጓለይ፣ ጓለይ፣ ጓለይ። እዚኣ ናብ ክፍርያት እንድያ። ናብ ክፍርያት እያ እዚኣ። ከማኽስ ብዝሓለ። ከማኽስ ብዝሓለ። ናብ ክፍርያት እያ እሞኒ፣ ሕተት ብለኪ፣ ሕተት እያ ኣጆኺ። ዋይ፣ እቲ እንዲያ በዚኣ ደኣ ኣንቲ ብርኽቲ ጓለይ፣ ረኣይ ኣነስ ወሊደ ድብል ደኣ እንታይ ምስ ኮንኩ ድየ፣ ንስኻትክን ስለ ዘለኹም እኮ እየ። ወሊደ እየ።